ኣብ ኩሉ ቦታ ዘለኹም ከመይ ትኾኑ እንዳበልና ናይ ሎም መዓልቲ መደብና ከመይ ሓዲርኩም ትብል መደብና እውን ሒዝና መፂና ኣለና። ዳርጋ ካብ 11 ክሳብ 12 ወይ ከዓ 1 ሰዓት ኢና ክንፀንሕ ማለት እዩ። ናይ ሎም መዓልቲ መፅያ ዘላ ምናልባት ኣብ ካልእ ኩነታት ንዛረብ ነርና። ሸኽ መሓመድ ዓብዱ እውን ሎም መዓልቲ ኣጋጣሚ ጣዕሞን፣ እንተኾነ ግን ናይ ሎም መዓልቲ ብጠለብ ስለ ዝኾነት ብዛዕባ ናይ ሰይድና ዒሳ ኣብ ቁርኣን እንታይ እዩ ንገሩና ዝብል ማለት እዩ። ኣብ ቁርኣን ሲ ሰይድና ዒሳ ወይ የሱስ ከመይ እዩ ተገሊጹ ዘሎ ንገሩና ዝብል ብዝኾነ ቤተሰብ ስለ ዝመፁ ነዚ ዝከታተሉ ንዕኦም ንምባል ኢና ሕጂ ሎም መዓልቲ ዝገልጾ ዘለኹ ማለት እዩ። እንሻ ኣላህ ሰይድና ዒሳ ወይ ከዓ ኢየሱስ ማለት እዩ ኣብ ቁርኣን ብኸመይ እዩ ተገሊጹ ዘሎ ክንሪኦ ኢና ማለት እዩ። ኩላትኩም ትከታተሉ ዘለኹም ዝኾነ ዓይነት ሕቶ ወይ ከዓ ርእይቶ ተሎ መጨረሻ ክትኣትዉ ትኽእሉ ኢኹም፣ ግን ቁሩብ ክትጸንሑ ደልየኩም ማለት እዩ። ሓወና ኣቲኻ ትጸናሕካ ሕቶ ተለካ ክትሓትት ትኽእል ኢኻ፣ ጸገም የብሉን ማለት እዩ። ጠይብ፣ ናይ ሎም መዓልቲ ከምቲ ኣርእስቲ ዝበልኩኹም ኢየሱስ ወይ ከዓ ሰይድና ዒሳ፣ ንሕና ብሰይድና ዒሳ ኢና ንብሎ፣ ንሳቶም ኢየሱስ ይብልዎ። ዝተፈላለየ ሽም ኣለዎ። ኢሱ ይብልዎ፣ የሽዋ እውን ይብልዎ፣ ኣብ ናይ ዕብራይስጥ ቋንቋታት ማለት እዩ። ኣስማት እዩ ተፈላለዩ ዘሎ። እቲ ኣስማት ክፈላለ ይኽእል እዩ። ኣስማት ከከም ተኣሽምኡ ወላ ንሳቶም እውን ሕጂ ንኣብነት ኢየሱስ ዝበሃል ደቂ እስራኤል ኣይፈልጥዎን እዮም፣ ወይ ኣብቲ ናይ ኢየሱስ ዝበሃል ሽም ኣይነበረን፣ ግን ብናይ ግሪክ ቋንቋ ተተርጒሙ እዩ እንተኣሽሙ መፂኡ ማለት እዩ። ወላ እንግሊዛውያን ሕጂ ጄ እዮም ዝብሉ፣ ጄሱስ ዝጥቀምሉ ማለት እዩ። ሰይድና ዒሳ፣ ዒሳ ጥቀምሉ። ኣብ ናይ ዓረብ መፅሓፍቲ ናይ ክርስትያን ድሕር ርኢና ዒሳ ዝብል እዩ ዝጥቀምሉ ማለት እዩ። ወላ ብትርጉም ድሕር ርኢኻዮ ዒሳ ዝብል እዩ ዝህበካ ማለት እዩ። ሕጂ ብዛዕባ መን ኢና ሕጂ ንዛረብ ዘለና? ብዛዕባ እቲ ዒሳ ወይ ከዓ ኢየሱስ ዝበሃል ወዲ ማርያም ዝኾነ። ሕጂ ኣዲኡ ፍልጥቲ ወዲ ማርያም ተባሂሉ ከዓ ፍለጥ ማለት እዩ። ወዲ ማርያም ወይ ከዓ ወዲ መርየም ክንብል ከለና እዚ መርየም ዓለይሃ ሰላም፣ ሰላም ይኹንና ንዓ፣ ከምኡ እውን ዒሳ ንኩሎም ሰላም ይኹኖም። እዚኣ መርየም ትበሃል ካብ ብድንግል እንከላ ምስ ካልእ ሰብ ከይተራኸበት እንከላ ዝወለደት ጓል ኣንስተይቲ ብዓብዪ ተኣምር ኣብ ቁርኣን ተገሊጹ ዘሎ ማለት እዩ። ስለዚ ፍልጥቲ ዝኾነት እያ እዚኣ። ኩሎም ክርስትያን ነዚ ይኣምኑሉ፣ ኩሉ ሙስሊም ከዓ ይኣምኑሉ ማለት እዩ። ብጀካ እቶም ይሁዳውያን ደይኣምኑሉ ማለት እዩ። ስለዚ ሕጂ ዓብዪ ነገር ኣብዚ ዘቃርበና እንታይ ኣሎ? መርየም ትበሃል ወይ ከዓ ማርያም ትበሃል ካብ ድንግል ዝወለደት ብጀካ ንሳ ካሊእ የላን። ድንግል እንከላ ማለት እዩ። ንኻልእ ሰብ ከይተራኸበት እንከላ፣ ከይተመርዓወት እንከላ ብተኣምር ዝወለደቶ ንሰይድና ዒሳ ወይ ከዓ ኢየሱስ ተባሂሉ ይፅዋዕ ማለት እዩ ስሙ። ስለዚ እዚ ኣካል እዚ ወይ እዚ ሓደ ኣብ መንጎና ዘሎ ማርያምን ኢየሱስን ዝብልዎም ንሳቶም፣ መርየምን ዒሳን ንብሎም ንሕና ኣብ መንጎና ዘለዎ ማለት እዮም። ጠይብ፣ ሰይድና ዒሳ ኣብ ቁርኣን ብኸመይ እዩ ተገሊጹ ዘሎ? እዚኣ እታ ናይ ሎም ክትነግሩና እንታይ እዩ ተገሊጹ ዘሎ፣ ከመይ እዩ ዝበሉና ንዓቶም ንምምላስ ማለት እዩ። ስለዚ ሕጂ ሰይድና ዒሳ ኣብ ቁርኣን ተገሊጹ ኣሎ። ናይ መርየም ዓለይሃ ሰላም ታሪኽ ናታ ተገሊጹ ኣሎ። ናቱ ታሪኽ ተገሊጹ ኣሎ፣ ናይ ሰይድና ዒሳ ማለት እዩ። ናይዚኣቶም ክግለጽ እንከሎ ኣብ ታሪኽ ናይ እስልምና ብጣዕሚ ብዘደንቕ መልክዕ እዩ ተገሊጹ ዘሎ። በቲ ሓቀኛ ዝኾነ ዝነበርዎ ኩነታት እዩ ከዓ ተገሊጹ። ሰይድና ዒሳ ወይ መርየም ዓለይሃ ሰላም ንሳቶም ዝነበርዎ ኩነታትን ናቶም ኩነታት ማለት እዩ፣ እንታይ ከም ዘጋጥሞም፣ እንታይ ኣበየናይ ኩነታት ከም ዝነበሩ፣ እምነቶም ከይተረፈ እቲ ኩነታቶም ምስ ፈጣሪ ዝነበሮም ርክብ ከይተረፈ ዝተገለጸሉ ሓቀኛ ዝኾነ ታሪኾም እዩ። ካልኦት ዝበልዎ ብዙሕ ነገራት ኣሎ እንድዩ፣ እሱ ይኮነን ግን እቶም ካልኦት ዝበልዎ እሞ ብድሕሪኡ ኣይሁዳውያን ንባዕሎም ነዚኣ መርየምሲ ካብ ምንዝርና ኣውሊዳቶ ኢሎም ዝገልፅዎ እዮም። እዚ ሕጂ ጌጋ እዩ፣ ብጣዕሚ ኣብ ዓብዪ ተኣሽሙ ዝወደቑ ሰባት እዮም እዚኦም። ስለዚ ሰይድና ዒሳ ካብ ከምኡ ዝተወለደ ዘይኮነስ ብሓቂ ብተኣምር ዝተወለደ ነቢይ ከም ዝነበረ ይነግረና ማለት እዩ። ነቢይ ከም ዝነበረ እዎ፣ ኣብ መፅሓፍ ቅዱስ ንባዕሉ ነቢ እዩ ዝብሎ ማለት እዩ። ሕጂ ታሪክ ናይ መን ሽሙ ክንጅምር ከለና ናይ ሰይድና ዒሳ፣ ኣብ እስልምና፣ ኣብ ዝገርመኩም ኣብ ቁርኣን ናይ ሰይድና ዒሳ ታሪክ ካብ ምንታይ እዩ ዝጅምሮ? ካብቲ ናቱ ቤተሰብ ቅድሚኡ ዝነበሩ። መን እዮም እዞም ቤተሰብ እዚኦም? ሰይድና ዒሳ ማለት እኮ፣ ማለት የሱስ ማለት እኮ ካብዞም ቤተሰብ እዚኦም ዝመፀ እዩ ዝብለና ማለት እዩ። ስለዚ ሕጂ ኣቐዲሙ ናይ ብሓቂ እዚ ሰብ እዚ ፈጣሪ ዝለኣኾ፣ ናብ ደቂ እስራኤል ዝለኣኾ ነቢ ምንባሩ፣ ሰብ ምዃኑ፣ ማዕረ ክንደይ ከነግረና ምስ ደለየ ካብ ቤተሰቡ ጀሚሩ እዩ ዝነግረና። ቤተሰቡ እንድሕር ርኢኹም ኣኹምኩም ሱረት ኣልዒምራን ኣሎ። ዒምራን ኣቦኣ ንመርየም እዩ ወይ ንማርያም ኣቦኣ ማለት እዩ። ብዙሕ ኣስማት ተጠቒሶም ኣለዉ ኣብ ተኣሽሙ። ስለዚ ሕጂ፣ ሽፉ ኣብ ሱረት ዒምራን እንታይ ይብል? ምዕራፍ 3፣ "إن الله اصطفى آدم." ኣላህ ስብሓን ወተዓላ ንኣዳም ካብቶም ኩሎም ደቂ ሰባት ሲ ንኣዳም መሪፁ። ኣዳም ክመርፅ እንከሎ ካብ ኩሉ ህዝቢ፣ ካብ ኩሉ ሰብ ማለት፣ ሰብ ዝበሃል ንመጀመርታስ ንኣዳም እዩ ፈጢርዎ። ንኣዳም እዩ፣ ኣዳም ዝበሃል ሰብ እዩ ተመሪፁ ማለት እዩ፣ ሰብ ክኸውን። ስለዚ ንዕኡ መሪፅዎ። ወኑሐን ንኑሕ ድማ፣ ንኖህ ከዓ መሪፅዎ ፈጣሪ ካብቶም ኣብኡ ዝነበሩ ኖህ ከዓ ነቢ ገይርዎ ማለት እዩ። ወኣለ ኢብራሂም፣ ወኣለ ኢብራሂም። ኣለ ኢብራሂም ማለት እቶም ናይ ቤተሰብ ናይ ኣብርሃም ማለት እዩ። ደቂ ኣብርሃም ንሱ ናይ ኢብራሂም ከዓኒ ኣብርሃምን ናይ ቤተሰብ ናቱን ተመሪፆም። ካብኦም ከዓኒ ዝመፁ እንታይ እዮም? ወኣለ ዒምራን። ድሓር ከዓ ናብ ዒምራን መፅዩ ማለት እዩ። ኣቦኣ ንመርየም ወይ ከዓ ንማርያም ኣቦኣ ማለት እዩ። ናብ ዒምራን መፅዩ ዓለል ዓለሚን፣ ካብዞም ኩሎም ህዝቢ ናይ ዓለም መሪፅዎ ማለት እዩ። ሕጂ ሪኢኹም እቲ ሙሰልሰል ካብዚኦም ዝመፀ እዩ ማለት እዩ። መጀመርያ ኣደም ነይሩ፣ ድሓር ከዓ ኑሕ መፅዩ፣ ካብ ኑሕ ዘርኢ ድማኒ ኣብርሃም መፅዩ፣ ኢብራሂም መፅዩ፣ ካብ ናይ ኢብራሂም ዘርኢ ድማኒ ኣልዒምራን መፅዩ፣ ካብኡ ከዓኒ፣ ካብ ኩሉ ዓለም ኣላህ ስብሓን ወተዓላ ነዞም ሰባት እዚኦም መሪፁ፣ ካብኣቶም ከዓ ብዙሓት ነቢያት እውን ሰዲዱ ማለት እዩ። ስለዚ ዒሳ ክንብል ከለና ሕጂ ካብዚኣቶም ዝመፀ ሰብ እዩ ማለት እዩ። ካብዚኣቶም ዘርኢ ዝመፀ እዩ። ሕረ ذرية بعضها من بعض፣ ካብኣቶም ናብኣቶም ብዝኾነ ዙርያ ማለት እዩ። ወይ ከዓ ካብኣቶም ናብኣቶም ብዝኾነ ዙርያ ወይ ከዓ ትውልዲ ዝመፁ እዮም እዚኦም። والله سميع عليم። ኣላህ ከዓ እቲ ሰማዕን ኩሉ ነገር ዝሰምዕ፣ ምስጢራዊ ነገራት ዝሰምዕ፣ ዓሊም ዝኾነ፣ ፈላጥ ዝኾነ፣ ፍልጠቱ ገደብ ዘይብሉ፣ እቲ ናቱ ምስማዕን ምርኣይን ገደብ ዘይብሉ እዩ ኣላህ ስብሓን ወተዓላ። ስለዚ ካብዚኣቶም ከም ዝመፀ ነግረና ማለት እዩ። ብድሕሪኡ ኣብ ናይ ታሪክ ናይ ዒምራን ክመፅእ እንከሎ፣ "وإذ قالت امرأة عمران"፣ ሕጂ እምራእቱ ዒምራን ዝብላ ዘሎ ንሳቶም ስም ኣለዋ ኢሎም ስማ ነጊሮምና ኣለዉ። ሃና እትበሃል ነይራ ኢሎም። ፀገም የብሉን፣ ሃና ክትከውን ትኽእል እያ፣ ካልእ ክኸውን ይኽእል እዩ ማለት እዩ። ናይ ኣስማት እከለ እዩ ዝበሃል ነይሩ፣ ስም እዩ ዝወፃሉ እኮ። ስም እኮ እንታይ እዮም ዝብሎ? ግልፅ መበሊ እዮም ዝብሎ። መንነትካ መን ኢኻ ንስኻ? ብሽምካ ትፍለይ ማለት እዩ። እከለ ኢኻ፣ ኦኬ፣ እከለ ትበሃል ተባሂልካ ንኽትፍለጥ እዩ እኮ ስም ዝወፃና ማለት እዩ። ኣብቲ ናትካ ክውንነት ዝቕይሮ ነገር የብሉን። ግን ስምካ ሕጂ ስማ ሃና እዩ ተተባህለት ፀገም የብሉን፣ ሃና ኢሎማ ክንብል ንኽእል ኢና ማለት እዩ። ስለዚ ኣብ ቁርኣን ኣይተገለፀትን መን እያ ሽማ ነይራ። "وإذ قالت امرأة عمران"፣ እምራእቱ ዒምራን ማለት ሰይቲ ዒምራን ተባሂላ ትፍለጥ ነይራ ማለት እዩ። ሰበይቲ ዒምራን። ስለዚ ሰይቲ ዒምራን እዚኣ ወይ ከዓ ዒምራን ዝብሎ ዘሎ ሕጂ ኣቦኣ ንመርየም እዩ ዝኸውን ዘሎ ማለት እዩ። ስለዚ "وإذ قالت امرأة عمران" እንታይ ኢላ ሓደ ግዜ ንሳ? "رب إني نذرت لك ما في بطني محررا فتقبل مني።" ሓደ ግዜ ንሳ ልክዕ፣ ዒምራን ወይ ከዓኒ ኣቦኣ ንማርያም ወይ ከዓ ንመርየም፣ ሕጂ እቲ ስማት ምናልባት ክትሕዝዎ ስለ ትኽእሉ፣ ወላ ማርያም እንድሕር ኢለ ወይ መርየም እንተኢለ፣ the same ማለት ሓደ እዩ፣ ንሳቶም እዮም። ብዛዕባኦም ኢና ንዛረብ ዘለና። ኢየሱስ ማለትን ዒሳን ማለትን ሓደ ሰብ እዩ። ብኦም ኢና ንዛረብ ዘለና። እቲ ስም ክከብል ክእል እዩ። ግን ብዛዕባ መን ንዛረብ ኣለና? ብዛዕባ እዞም ሰባት እዚኦም ንዛረብ ኣለና ማለት እዩ። ሕጂ እምራእቲ ዒምራን ኣይወለደትን እያ ነይራ፣ ውላድ ኣይነበራን። ውላድ ስለ ዘይነበራ ንኣላህ ስብሓን ወተዓላ ውላድ ክህባ ለሚና ማለት እዩ። ክትልምን እንከላ ውላድ ሃበኒ ኢላ ለሚና። እዚ ውላድ እዚ ግን እንድሕር ይህብኒ ስኒ፣ እዚ ውላድ እንድሕር ሂብካኒ፣ ነቲ ሽዑ ዝነበረ ኣብቲ ናይ ናይ ኣምልኾ ስርዓት ዝገብርዎ ዝነበሩ ቦታ ሙቀደስ ዝነበረ ቤተል መቅደስ ዝበሃል ሕጂ እውን ዘሎ ኣብ ፍልስጢን፣ እሱ ንዕኡ ስኒ ኣብኡ ኮይኑ ዘገልግል ዝኸውን። ምኽንያቱ እቲ ኣገልግሎታት ናይቲ እንታይ ሽሙ ናይ ካብ ደቂ ተባዕትዮ ስለ ዝነበረ እቶም ደቂ ተባዕትዮ እዮም ኣብኡ እንታይ ሽሙ ዝገብሩ ማለት እዮም፣ ኣገልግሎት ዝህቡ ወይ ከዓ ኣብቲ ናይ ሃይማኖት ጉዳይ ዝመርሑ። ስለዚ ንሳ ሕጂ እንታይ ትብል? እንድሕር ቆልዓ ሂብካ ንስኒ ኢኒ ነዘርቱ ለከ ማለት ነዝር ይገብረልካ ኣለኹ። ነዝር ማለት መብፅዓ ይኣትዋ ኣለኹ ቆልዓ ምስ ሃባ ማለት እዩ። እዚ ቆልዓ እዚ ማ ፊ በጥኒ ሙሓረረን ፈተቀበል ሚኒ። ስለዚ እዚ ቆልዓ እዚ ስኒ ነቲ ሙሓረር ክኸውን፣ ሙሓረር ማለት ከምዚ ነፃ ኮይኑ ዘገልግል ማለት እዩ። ብነፃ ኮይኑ ዘገልግል ዝኾነ ቆልዓ ተማጻቢዐ ኣለኹ ትብል ማለት እዩ ንኣላህ ስብሓን ወተዓላ። ኢነከ ኣንተ ሰሚዑ ልዓሊም፣ ንስኻ ከዓ ትሰምዕ ዝኾንካ ጎይታ፣ ፈላጥ ዝኾንካ ጎይታ ኢኻ ኢላ ትልምን ማለት እዩ። ስለዚ በዚ ኣላህ ስብሓን ወተዓላ ቆልዓ ሂብዋ። እዚ ቆልዓ እዚ ከዓ ንሳ ብከምዚ ዓይነት መብፅዓ ኣትያ፣ በል እንድሕር እዚ ቆልዓ ተወሊዱ ቢሉስ ንዕኡ ንንታይ ሽሙ ክህቦ ኢላ ማለት እዩ፣ ነቲ ዝነበረ ቤተል መቅደስ። ፈለማ ወዳዓትሃ ቃለት ረቢ ኢኒ ወዳዕቱሃ ኡንሳ። ሕጂ እቲ እሳ ትፅበዮ ዝነበረት ወዲ ክትወልድ እያ ትፅበይ ነይራ። ምኽንያቱ ነቲ ቤተል መቅደስ ክትህቦም ምእንታን ኣብኡ ኮይኖም ኣገልግሎቱ ክገብር ማለት እዩ፣ ነፃ ኮይኑ። ግን ኣጋጣሚ ጓል ትወልድ ማለት እዩ። ስለዚ ሕጂ ጓል ወሊዳ። እምበኣር እንታይ ትብል ሕጂ? ፈለማ ወዳዓትሃ ቃለት ረቢ ኢኒ ወዳዕቱሃ ኡንሳ፣ ጓል እየ ወሊደ ትብል ማለት እዩ። ወላሁ ኣዕለሙ ቢማ ወዳዕት። ኣላህ ስብሓን ወተዓላ እንታይ ከም ዝወለደት ዝፈልጥ ጎይታ እዩ። ወለይሰ ዘከረ ከልኡንሳ። ሕጂ ንሳ እቲ ጓል ኣንስተይትን ወዲ ተባዕታይን ሲ ሓደ ዓይነት ኣይኮኑን ኣብቲ ናይ ኣገልግሎት ማለት እዮም። ምኽንያቱ እቲ ኣገልግሎት ዝህቦ ኣሰብኡት እዮም፣ ኣወዳት እዩ፣ ተባዕታይ ክኸውን ኣለዎ ማለት እዩ። ግን እዚኣ ጓል ኣንስተይቲ እያ ሕጂ። ወኢኒ ሰመይቱሃ መርየም፣ ኣነ ከዓ እምበኣር መርየም ኢለ ሰምየ ኣለኹ ኢላ እሳ ኣውፅኣትላ። እቲ ማርያም ዝብል ወይ ከዓ መርየም ዝብል ሽም ንሳ ኣውፅኣትላ ማለት እዩ። ወኢኒ ሰመይቱሃ መርየም ወኢኒ ኡዒዙሃ ቢካ። ሹፉ ኣብዚ ሕጂ እንታይ ኢሉ? መርየም ኢላ ምስ ፀዋዓታ ድሓር ከዓ እንታይ ኢላ ዱዓ ትገብር? ወኢኒ ኡዒዙሃ ቢካ ወዙርየተሃ ሚነ ሸይጣን ረጂም። ስለዚ ንዓኣ ንዘርእናታን ካብ ሰይጣን ከዓ ሓልዎም ኢላ ዱዓ ገይራ ማለት እዩ። ስለዚ ብኸምኡ እዩ ማንም ሰብ ረሱል ሰለላሁ ዐለይሂ ወሰለም እንታይ ኢሎም ክውለድ እንከሎ፣ ማንም ሰብ ክውለድ እንከሎ ስኒ ሰይጣን እንታይ ይገብሮ? በዚ ጎኑ ይፀቕጦ እሞ ይበኪ። ስለዚ ብጀካ መርየምን ዒሳን ኢሎም። ሰትና መርየምን ዒሳን እዚኦም ግን በዚ ዱዓ ናይ ኣዲኦም፣ ናይ ኣዲኣ ንዓኣ ዱዓ ስለ ዝነበረ ኣላህ ከዓ ነቲ ዱዓ ናታ ስለ ዝተቐበላ፣ ስለዚ ካብ ሰይጣን ሕልዋት እዮም ነይሮም ማለት እዩ። ኣይብሎምን ኣይተንከፎምን ማለት እዩ። እዚኦም ሕጂ እቶም ዙርያ ናይ መን እዮም? ናይ መርየም ማለት እዩ። ካልእ ዙርያ ኣለዎም ድየ ብሎም? ክልቲኦም ጥራሕ እዮም። መርየም ብድሕሪኡ ከዓ ዒሳ። ስለዚ ዒሳን መርየምን ከምዚ ኣይኮኑን ማለት እዩ። ካልኦት የብሎምን፣ ኣሕዋቶም ገለመታት የለን ሕጂ የብሎምን ማለት እዮም። ስለዚ ፈተቀበለሃ ረቡሃ ቢቀቡሊን ሓሰና። ስለዚ ብሓሰን ዝኾነ ሓሰኒን ወኣንበተሃ ነባተን ሓሰና። ስለዚ ብፅቡቅ ተቐቢልዋ ኣላህ ስብሓን ወተዓላ ንዓኣ ብፅቡቅ ተቐቢልዋ። እቲ ዱዓ ናታ ኩሉ ሕራይ ኢሉ ተቐቢልዋ። ወኣንበተሃ ነባተን ሓሰና። ኣላህ ከዓኒ ብፅቡቅ ኣተዓባብያ ገይሩ ንመርየም ኣዕብይዋ። ወከፈለሃ ዘከርያ። ዘከርያ ድማ ከም ከፊል ኮይኑ ወይ ከዓ ናታ ከብቲ ኣብኡ ዕጫ ገይሮም ነይሮም። ምኽንያቱ ኣቦኣ ንዓኣ ኣብቲ ቤተል መቅደስ ቦታ ስለ ዝነበሮ ንሱ ምስ ሞተ መን እዩ ዘዕብያ ተባሂሎም ንዓኣ እንታይ ገይሮም ማለት እዮም? ተባኢሶም። ስለዚ እዚ ኣብ መንጎኦም ዝነበረ ብዕጫ ፈልዮሞ ማለት እዩ። እሞ መን እዩ ከዕብያ ተባሂሎም ዕጫ ገይሮም ብዕጫ ክዕብይዋ ክኢሎም ማለት እዩ። ስለዚ በዚ ኣዕብዮማ ዘከርያ ከዓ ተኣሽሙ ገይርዋ ማለት እዩ። ተከፈለሃ ዘከርያ። ኩለማ ደኸለ ዓለይሃ ዘከርያ ልሚሕራብ ወጀደ ዒንደሃ ሪዝቃ። ስለዚ ሕጂ ብዚ መርየም ዓለይሃ ሰላም ኣብቲ ዝነበረቶ ቦታ፣ ኣብቲ ዝነበረቶ ናይ ኣብኡ ኮይና ትሰግደሉ ተብለሉ ዝነበረት ፍሉይ ቦታ ነይርዋ። ኣብቲ ቦታ እቲ ክኣትው እንከሎ ዘከርያ ክሪኣ ክሓታ ኩነታታ ክኣትው እንከሎ ኣብቲ ገዝኣ ስኒ መዓት ሽሻይ ይፀንሓ ነይሩ ማለት እዩ። እዚ ሽሻይ እዚ ከምቲ ተገለጸ ኣብ ግዜ ከረምትስ ናይ ሓጋይ ይመጻ፣ ኣብ ግዜ ሓጋይ ናይ ከረምቲ ይመጻ ነይሩ። ብጣዕሚ ዘየለ ፍሩታታት ማለት እዩ። ብጣዕሚ ይገርሞ ነይሩ ዘከርያ በዚ ጉዳይ እዚ። ስለዚ እዚ ነገር እዚ ካበይ እዩ መጺኡ ኢሉ ንዓ እውን ይሓታ፣ መን ይምጽእልኪ ኢሉ ይሓታ ማለት እዩ። قال يا مريم أنى لك هذا፣ ካበይ እዩ ክምጽእክዮ እዚ፣ ካበይ እዩ መጺኡ ዘሎ፣ ካብ መን ይሂብኪ ዝብል ነገራት ይመጻ ማለት እዩ። ስለዚ ኣብዚ ሕጂ እሳ እንታይ ትብሎ? قالت هو من عند الله፣ እዚ ካብ ኣላህ ይመጽእኒ ትብሎ። ሽፉ ኣላህ ስብሓን ወተዓላ ንዓኣ እንታይ ሂባ ነይሩ ማለት እዩ? ክሳብ ምግቢ ከይተረፈ የምጻላን ትበልዕን ትሰትይን ዝነበረት እያ። ብኸመይ ገይሩ ኣተዓባቢዋ? وأنبتها نباتا حسنا፣ ብጽቡቕ ኣተዓባብያ ገይሩ። ወላ እቲ ምግቢ ከይተረፈ ካብኡ የምጻላ ነይሩ ኣላህ ስብሓን ወተዓላ። ሽፉ እዚኣ ስኒ ከመይ ዓይነት ማለት እያ? ማርያም ክትበሃል ከላ ወይ መርየም ክትበሃል ከላ ብጣዕሚ እታ ዝቐረበት ናብ ተኣሽሙ ዝነበረት፣ ዒባዳ ትገብር ዝነበረት፣ ፈጣሪ ንዓኣ ዘኽበራ፣ وأنبتها نباتا حسنا፣ ብጽቡቕ ኣተዓባብያ ገይሩ ዘዕበያ ማለት እዩ። ክሳብ ምግብታት ይመጻ ነይሩ። ስለዚ قالت هو من عند الله፣ እዚ ካብ ኣላህ ይመጽእኒ፣ ካብ ፈጣሪ ይመጽእኒ ትብሎ። إن الله يرزق من يشاء بغير حساب፣ ኣላህ ከኣ ንዝደልዮ ስኒ ብዘይ ሕሳብ፣ ብዘይ ገደብ ሽሻይ ዝህብ ጎይታ እዩ ትብሎ ማለት እዩ። ብዘይ ድኻም ሽሻይ ዝህብ እዩ ፈጣሪ ኣላህ ስብሓን ወተዓላ ኢላ እውን ትነግሮ። ድሓር ኣብዚ ግዜ እዚ ዘከርያ ትፈልጡ ኢኹም፣ ዘከርያ ኣሪጉ እዩ ነይሩ፣ ሰበይቱ እውን ኣሪጋ መኻን እያ ከኣ ነይራ። ከተሓሳስቦ ጅምር ማለት ረኣይዎ እሞ ኣብ ግዜ ሓጋይ ሲ ናይ ክረምቲ ይመጽእ ዘይነበረ ማለት እዩ። ኣብ ዘይነበረ ግዜ ዘየለ ነገር መጽእ፣ ሓድሽ ነገር ይመጽእ ማለት እዩ። ኣብ ክረምቲ ጥራሕ ይበቁል ትብሎ፣ ኣብ ሓጋይ እንድሕር መጺእካ፣ ያኒ ኣብ ዘይከውን ግዜ መጺእካ ማለት እዩ። ስለዚ ሕጂ እዚ ተኣምር ክኸውን ኣለዎ። እዚ ተኣምር እዩ ማለት እዩ። ሓደ ዓብዪ ተኣምር ክኸውን ኣሎ ማለት እዩ። ስለዚ ነዚ ኣላህ፣ ነዚ ሕጂ ዘከርያ هو نبي፣ እንታይ መጺእዎ ማለት እዩ? هنالك دعا زكريا ربه። ኣብዚ ግዜ እዚ ዱዓ ገይሩ ዘከርያ ነቲ ጉዳይ ሓሲቡ ኣስተንቲኑ ማለት እዩ። ኣላህ ስብሓን ወተዓላ ንዓ ከምዚ ገይሩ ህባ ኣሎ፣ ንዓይ እውን ዘይህበኒ ጉዳይ የብሉን ኢሉ ዓይነት ማለት እዩ ለሚኑ። قال رب هب لي من لدنك ذرية طيبة። ኦ ጎይታይ ንዓኻ ይልምነካ ኣለኹ፣ ካባኻ ስኒ ጽቡቕ ዝኾነ ዘርኢ ሃበኒ፣ ጽቡቕ ዝኾነ ዘርኢ ሃበኒ፣ ጥዑያት ንፈጣሪ ዝፈርሑ ማለት እዮም፣ ዘርኢ ሃበኒ። إنك سميع الدعاء፣ ንስኻ ኸኣ ዱዓ ትሰምዕ ጎይታ ኢኻ ይብል ማለት እዩ። ሕጂ فنادته ኣብ ሱረት ዕምራን ኣቲኹም 39፣ 38 ክትርኢ ትኽእሉ ማለት እዩ፣ እንድሕር ምሳይ ትኸዱ ኣለኹም። فنادته الملائكة وهو قائم يصلي في المحراب። ንሶም ከኣ መላኢካ ከኣ መጺኦሞ ንሱ ኣብቲ ሚሕራብ ዝበሃል፣ ሕጂ እዚ ሚሕራብ ንብሎ ኣብቲ ናይ ኣምልኾ ቦታ ፍሉይ ዝሰግድሉ ዝነበሩ፣ ከምዚ ሕጂ ንኣብነት ናይ ኢማም ምሽ ኣሎ፣ ሚሕራብ ይበሃል ንሱ ንባዕሉ ፍልይ ዝበለ ምሽ ኣሎ፣ ናይ ኢማም ውፅእ ኢሉ ከምኡ ኣሎ። ስለዚ እቲ ሚሕራብ ንበይኑ ኮይኖም ዝሰግድሉ ዝነበሩ ኣብ ከምኡ እንታይ ገይሩ ማለት እዩ ሕጂ? ዱዓ ገይሩ መላኢካ ከዓ መፂኦሞ ማለት እዩ። መላኢካ መፂኦም ሽዑ እንታይ ኢሎሞ? وهو قائم يصلي፣ እንዳሰገደ እንከሎ ማለት እዩ። في المحراب أن الله يبشرك፣ ኣላህ የበስረካ ኣሎ። بيحيى፣ የሕያ ዝበሃል ሽም ንመጀመርታ ግዜ ንየሕያ ኣላህ ስብሓን ወተዓላ ባዕሉ ዘውፅኣሉ ማለት እዩ። የሕያ ዝበሃል ቆልዓ የበስረካ ኣሎ። مصدقا بكلمات من الله وسيدا وحصورا ونبيا من الصالحين። ሕጂ ንሱ ከዓኒ እዚ ቆልዓ እዚ مصدقا بكلمة من الله፣ ካብ ኣላህ ዝመፀ ቃል ዘረጋግፅ ዝኾነ፣ እቲ ካብ ኣላህ ዝኾነ ቃል ዘረጋግፆ ዝኾነ። وهذا يقول في بعض شو اسمه ንሰይድና ዒሳ ዘረጋግፅ ዝኾነ። እንታይ ይብል ብድሕሪኡ? وسيدا وحصورا። ሰይድ እዩ፣ ጎይታ ነቶም ማለት እዩ። ሰይድ ክንብሎ ከለና ማለት ክቡር ኣብቲ ቦታ ከም ጎይትኦም ማለት እዩ። ጎይታ ክንብል ከለና ናይ ፈጣሪ ጎይታ ናይ ሰብ ኣይኮነን ንዛረቦ ዘለና ማለት እዩ። ማለት ላንድ ሎርድስ ንብሎም ኢና ሕጂ። ጎይቶት ዝበሃሉ ኣለዉ ሓቂ ኣብ ዓለም። ናይ መሬት ጎይቶት ዝበሃሉ ኣለዉ። እሱ ከዓኒ በቲ ናይ ሃይማኖቱ ጉዳይ ካብቶም ህዝቢ ካብኡ ዝለዓለ ተኣሽሙ ኣለዎ ማለት እዩ። ጎይትኦም ነቶም ህዝቢ እዩ። وحصورا ونبيا። وحصورا ማለት ከዓ ዘይተመርዓወ እዩ ማለት እዩ። ከይተመርዓወ እዩ ከይዱ። ኣይተመርዓወን፣ ዘይተመርዓወ። ونبيا من الصالحين፣ ከምኡ ኸዓ ነቢ ነይሩ፣ وهو من الصالحين፣ ካብቶም ጽቡቕ ሰናይ ግብሪ ዝገብሩ ዝነበረ እዩ ነይሩ ማለት እዩ። እዚ እዩ መን እዩ ሽሙ? የሕያ። የሕያ መን ኢሎም ጽውዕዎ? ዮሃንስ ኢሎም ጽውዕዎ። እቲ ዮሃንስ ዝበሃል መጥመቕ ዝበሃል ማለት እዩ። ሕጂ ዮሃንስ መጥመቕ ክበሃል ከሎ፣ የሕያ እንታይ ስለ ዝገብር ዝነበረ እቲ መጥመቕ ገለ ጥምቀት ዝበሃል ዝመፀ ካብኡ ካብ ዝተበገሰ እዩ። وهذا እንታይ ይብሉ? ሰይድና የሕያ ነቶም ሰባት እንተኣሽሙ ክገብሩ ከለዉ ክምለሱ ናብ ቁኑዕ መንገዲ ተመሊሶም ቶባ ኢሎም ከብሉ ከለዉ ይሕፀቡ ነይሮም፣ ተሓፀቡ ብሎም ነይሮም ማለት እዩ። ይሕፀቡ። እዚ እቲ ንሱ ዝገብሮ ዝነበረ ማለት እዩ። ሕጂ ነብሶም ይሕፀቡ። ዋላ ሕጂ ሎሚ ኣብ እስልምና ሰብ እንድሕር ኣትዩ هذا من السنة ማለት እዩ። ነብሱ ተሓፂቡ፣ ዘለዎ ነገራት ኣራጊፉ ማለት እዩ። ነብሱ ተሓፂቡ ሰግዳ ንጅምር፣ ናብ ኣላህ ስብሓነ ወተዓላ ምቕራብ ይጅምር ማለት እዩ። እቲ ነብስኻ ምሕፃብ ሕጂ ሱና እዩ። ስለዚ ከምዚ ዓይነት ከዓ እሱ ገብር ነይሩ። እቶም ሰባት እኮ ቶባ ኢሎም መፂኦም ተመሊሶም ናብ ፈጣሪ ይመፁ። ሕጂ እዚኦም ነብሶም ረሳሕ ክህልው ክእል፣ ፀሬት የብሎምን፣ ከምቲ ናይ ቀደም ኣይኮኑን ፅቡቅ ተኣሽሙ ዝገብሩ ዝነበሩ፣ በቲ ናይ ኣላህ መንገዲ ኣይኮነን። ስለዚ ነብስኹም ተሓፀቡ። እዚ እቲ ምሕፃብ ዝበሃል እሱ ዝገብረሎም ዝነበሩ ማለት እዩ። ሓደ ካብኡ ዝተሓፀበ ዝብልዎ ድማ ንሳቶም ንሰይድና ዒሳ እዮም። هذا سنة يعني ሱና እዩ እቲ ምሕፃብ ማለት እዩ። ስለዚ ሕጂ፣ እሱ ሓደ ካብኡ ከዓ ሰይድና ዒሳ ሓፂቦም ኢሎም ከዓ ይዛረቡ ማለት እዮም። ንሱ እንከሎ ማለት እዩ። ፍዕለን ንሱ ዕብይ ይብሎ ካብኡ፣ I think ናይ 6 ወርሒ ክህልዎም ይኽእል እዩ ብሚዛን ድሕር ሪኢኹሞ ማለት እዩ። ምኽንያቱ ንሱ ዱዓ ዝገብር ዘሎ ሕጂ መዓስ እዩ? ጋና፣ መርየምሲ ጋና፣ ክትዓቢ እንከላ ኣብቲ ምግቢ ክመፃ እንከሎ ገለ እዩ እሱ ዱዓ ዝገብር ዘሎ። ንዑ ከዓ ተበሲርዎ፣ ቆልዓ ከም ዘለዎ ተበሲርዎ ማለት እዩ። ስለዚ ንሱ ኣቐዲሙ ተበሰረ ስለ ዝኾነ ብቆልዓ፣ ጋና ምን ሽሙ፣ መርየም ጋና ኣይመፃን ኣሎ ጅብሪል ማለት እዩ። ስለዚ እሳ ኣቐዲማ ሒዛ ኣላ ማለት እዩ። ስለዚ ሕጂ ብዚ፣ ሱብሓነላህ እንታይ ንርኢ? እንታይ ይብል? قال رب أنى يكون لي غلام ولم፣ ሕጂ መን ሽሙ ዘከርያ በዚ ጉዳይ እዚ ምስ ኣበሰርዎ መላእኽቲ ምስ ኣበሰረቶ ማለት እዩ፣ ወይ ከዓ ምስ ኣበሰርዎ ምስ ነገርዎ ከመይ ገይሩ ቆልዓ ለኣ ሕጂ ህልወኒ ኢሉ ከዓ ብነብሱ ክሓስብ ጀሚሩ ማለት እዩ። ምኽንያቱ እቲ መጀመርያ፣ ሰበይቱ ክልቲኦም ኣሪጎም እዮም ዘለዉ፣ ግን ኣብቲ ልዕሊ እርጋን ከዓ እንታይ ኣለዎ? ሰበይቱ፣ ዝወድአት እያ፣ እንታይ ሽማ ሜኖፖዛል ውመን ዝኾነት እያ። እቲ ናይ ኣዴታት ዝበሃል ሲ ወዲኡስ ኣሪጋ ኖ ሓደ ዘሎ። ካልኣይ ነገር፣ ንሳ እውን መኻን እያ ነይራ። መኻን ሕጂ እዚታት ተደራራቢ ነገራት ኣሎ። ሕጂ እዚ ከመይ ገይሩ ክኸውን? ስለዚ እንታይ ይብል እሱ? قال رب اجعل لي آية። እንታይ ይብል? قال رب أنى يكون لي غلام وقد بلغني الكبر። ኣነ ስኒ ከመይ ገይረ ዓቢ ኣሪገ ስኒ ከመይ ገይረ እየ ቆልዓ ዝህልወኒ ይብል ማለት እዩ። መን እዩ ሕጂ? ሰይድና ዘከርያ። ድሓር وامرأتي عاقر፣ እሳ ከዓኒ፣ ሰበይተይ ድማ መኻን እያ ዘላ። መኻን ከላ ኣነ ከዓ ኣሪገ ከመይ ገይሩ ቆልዓ ይህልወና ኢሉ ከዓ ይዛረብ ማለት እዩ። ስለዚ እቲ መልኣኽ ሕጂ እንታይ ኢልዎ? ሹፉ፣ قال كذلك الله يفعل ما يشاء። እቲ መልኣኽ ከዓ እንታይ ኢልዎ? እቲ ጉዳይ ከምዚ እዩ፣ ኣላህ ዝደለዮ ዝገብር ጎይታ ኢልዎ። ዝደለዮ ዝገብር ጎይታ እዩ። ተቐቢልካ ዝደለዮ ዝገብር ጎይታ እዩ። ስለዚ ነዚ ሕጂ እስኻ ንዓኻ፣ ከቢድ ኮይኑ ስማዓካ ንኣላህ ስብሓነ ወተዓላ ሸይ በሲጥ እዩ። ፈጢርካ እንዲ ዘሎ ባዕሉ ስኒ እንታይ እዩ? ስለዚ ሕጂ እንታይ ማለት እዩ? ኣላህ ስብሓነ ወተዓላ يفعل ما يشاء ኢልዎ። قال كذلك الله يفعل ما يشاء። ሕጂ ብዚ እንታይ ኢሉ ንሱ? قال رب اجعل لي آية قال آيتك ألا تكلم الناس ثلاثة أيام إلا رمزا واذكر ربك كثيرا وسبح بالعشي والإبكار። ሕጂ እንታይ ኢልዎ? ምልክት ደልዩ። ምኽንያቱ ናይዚ ጉዳይ እዚ ከመይ ገይሩ እዩ ሕጂ ሰበይቱ፣ ሪኢኹም ኣለኹም ማለት ሲ ጓል ኣንስተይቲ እንድሕር ደኣኒ፣ ጥንሲ ሒዛ ኣላ፣ እቲ ናታ ናይ ኣዴታት ደው ይብል እዩ። እቲ ናይ ኣዴታት ስኒ ወርሓዊ ዝመጽእ ናይ ኣዴታት ደው ስለ ዝብል፣ እዚ ፔሪድ ንብሎ ማለት እዩ። እዚ ደው ስለ ዝብል ምልክት እዩ እዚ ንገዛእ ርእሱ ጥንሲ ከም ዝሓዘት። ስለዚ ከምዚ ዓይነት ነገራት ሕጂ እሱ ምልክታት የብሉን። ከመይ ገይሩ እዩ ክፈልጥ? ሃል ሒዛ ድያ ኣለዋ ድዩ የብላን ከመይ ገይሩ ክፈልጥ? እዚ ሕጂ ንፈጣሪኡ መሊሱ ይልምን ኣሎ። እንታይ ይብል ኣሎ? ነዚ ነገር ክፈልጥ ሲ ምልክት ሃበኒ ይብል ኣሎ። قال رب اجعل لي آية፣ ምልክት ግበረለይ ያ ረቢ ይብል ኣሎ። ሕጂ እንታይ ኢልዎ? መልኣኽ እንታይ ኢልዎ? ተላኢኹ እዩ ዝመፅእ ዘሎ። قال آيتك ألا تكلم الناس ثلاثة أيام፣ 3 መዓልቲ ንሰባት ኣይትዛረብን ኢኻ። እዚ ምልክት ናትካ እዩ። إلا رمزا፣ ብምልክት ጥራሕ ኢኻ ክትዛረቦም። ድምፂ የለን። ተበለ ወላ ሓንቲ ድምፂ ኣይሰምዕዎ ኣይብልዎ። 3 መዓልቲ ፍጹም ኣይክትስማዕን ኢኻ። واذكر ربك كثيرا وسبح بالعشي والإبكار ኢልዎ። ብድሕሪ እዚ ከዓ እንታይ ኢልዎ? ንጎይታኻ ኣብዚሕካ ዘክር፣ ምሸትን ንግሆን ድማ ወድሶ፣ ካብ ጉድለታት ከዓ ኣንጽሃዮ ይብሎ ማለት እዩ። ሕጂ እዚ ኣብዚ ፍዕለን ሕክማ እንድዩ ዘለዎ፣ እቲ እሱ ምሕታቱ ማለት እዩ። እቲ ምሕታቱ ስለምንታይ እዩ ሓቲቱ ዝብል፣ ምኽንያቱ ክርኢ ስለ ዝደለየ ማለት እዩ። ጥንሲ ኣለዋ ድዩ የብላን? ስለዚ ጥንሲ እቲ ፔሬድ ስለ ዘየለ እዩ ሕጂ ዝሓትት ዘሎ። እቲ ንሳ ምልክት ስለ ዘይብሉ ነቲ ጉዳይ ሲ ከመይ ገይሩ እዩ ክፈልጥ ይሓትት ስለ ዘሎ እዩ። ስለዚ እቲ ምልክት ከዓ 3 መዓልቲ እንተ ደኣ ንስኻ ደይ ትዛረብ ኣለኻ፣ ነቶም ሰባት ብምልክት ጥራሕ እንድሕር ከተረድኦም ኢኻ። ስለዚ እዚ ንዓኻ እንታይ እዩ? ምልክት እዩ። እኑ ሰበይትኻ ጥንሲ ከም ዝሓዘት ማለት እዩ። ምልክት እዩ። ስለዚ በዚ ስብሓንላህ ዘከርያ የሕያ ይውለድ ማለት እዩ። ቀስ እናበለ ዘከርያ ካብዚ ይመጽእ ማለት እዩ፣ ካብዞም ክልተ። ስለዚ ሕጂ እዚ ተኣምራት ናይ መን ሽሙ? ናይ ዒሳ ስኒ ምልክት ተኣምራት እዩ እዚ ክንብሎ ንኽእል ናይ ዘከርያ። ምኽንያቱ ዘከርያ ሪኢኹሞ ክወልድ ዘይክእል እዩ፣ ኣሪጉ እዩ ንሱ፣ ሰበይቱ ከዓ መኻንያ ኣሪጋኣ ወላ ሓንቲ ነገር የብላን። ስለዚ ነዚ ኣላህ ስብሓን ወተዓላ ነዚ ነገር እዚ እኳ ዝገበረ ፈጣሪ ስኒ ካብኡ ንላዕሊ እውን ክገብር ዝኽእል ጎይታ እዩ። ስለዚ እዚ ሕጂ ንእሽተይ ዝኾነ ተኣምር እዩ ተራእዩ ኣብ ሰይድና ዘከርያ ማለት እዩ። ብድሕሪኡ ዘሎ ግን ዓብዪ ተኣምር ክመጽእ ምዃኑ ሃዛ ከምዚ ምልክት ዓይነት እዩ። ጠይብ፣ ሕጂ ናበይ ንኸይድ? ናብ መርየም። ናብ መርየም ንበይና እንከላ ፍዕለን መርየም ትፈልጡ ኢኹም፣ ንበይና እንከላ ጅብሪል መጺዋ። እንታይ ኢልዋ መጀመርያ ጅብሪል? وإذ قالت الملائكة يا مريم إن الله اصطفاك وطهرك واصطفاك على نساء العالمين። ፍዕለን ጅብሪል መጺዋ፣ ንሳ እውን ፈሪሓ ነይራ። ትዝክሩ ኢኹም፣ ጅብሪል ምስ መጻ ፈሪሓ። ምስ ፈርሐት ንሳ ኣይትቕረበኒ ኢላቶ። ኣይትቕረበኒ ኢላቶ ንጅብሪል ማለት እዩ። ስለዚ ኣይትቕረበኒ፣ إن كنت تقيا ትብሎ፣ እስኻ ንኣላህ ትፈርሕ ተኾንካ ስኒ ኣይትቕረበኒ ኢላ ትነጽጎ ማለት እዩ፣ ወይ ከዓ ትነግሮ ከምኡ ኢላ። ስለዚ ንሱ ግን እንታይ እዩ ዝብላ? ንሱ ድማ እንታይ ኢልዋ? ካብ ኣላህ ዝተላእኸ ልኡኽ ምዃኑ ይነግራ ማለት እዩ። ረሱል ምዃኑ ይነግራ። ስለዚ ምስ ነገራ፣ እዚ ጉዳይ እዚ ምስ ነገራ ማለት እዩ፣ ነጊርዋ፣ ብድሕሪኡ እንታይ ይኸውን? ኣብዚ ክንመጽእ ኢና፣ ድሓር ነቲኣ ኸዓ ክንምለሳ ኢና ማለት እዩ። ስለዚ ሕጂ መጀመርያ ክነግራ እንከሎ ረሱል ምዃኑ ምስ ነገራ፣ ብዛዕባ ሰይድና ዒሳ እዚ ቆልዓ እዚ፣ ኣላህ ስብሓን ወተዓላ ተላኢኹ ቆልዓ ዝህባ ምዃኑ ምስ ነገራ ኢና ሕጂ ክንሪኦ። ድሓር ግን ከመይ ገይሩ ኸዓ እቲ ቆልዓ ከመይ ከም ዝነበረ ኸዓ ክንምለሳ ኢና ማለት እዩ። ግን በዚ ክንጅምራ እንሻ ኣላህ ኣብ ሱረት ኣልዒምራን ስለ ዘለና። ሕጂ وإذ قالت الملائكة يا مريم إن الله اصطفاك وطهرك واصطفاك على نساء العالمين። ኣላህ ንዓኺ መሪጽኪ፣ ካብተን ኩለን ደቂ ኣንስትዮ ስኒ ተመሪጽኪ ይብላ ኣላህ ስብሓን ወተዓላ። واصطفاك على نساء العالمين وطهرك፣ ጽሪቲ ገይርኪ፣ ኣብ ሕማቕ ኣይትርከብ፣ ኣብ ገለ፣ በቃ ፈጣሪ ሓልይዋ። ኣላህ ስብሓን ወተዓላ መጀመርያ ተንከባኺቡ ሓልዩ ኣዕብይዋ ኢልና። ስለዚ እዚኣ ሕጂ ሓንቲ ጽሪቲ ዝኾነት ሰብ እያ ማለት እዩ፣ ብጣዕሚ ጽሪቲ ዝኾነት። ስለዚ እቶም ሕጂ የሁዳውያን ድሓር መጺኦም ካብ ዝሙት ወሊዶም ዝበልዋ፣ ላ፣ ኣበይ ኣለኹም ንስኹም? ጽሪቲ ዝኾነት እያ ይብል ኣሎ ኣብዚ። ንዖም እዩ ዝምልሰሎም ዘሎ። ነቶም ከምኡ ዝብሉ ኣብ ልዕሊ መርየም ወይ ከዓ ኣብ ልዕሊ ማርያም ሕማቕ ነገራት ዝዛረቡ ሰባት ብቁርኣን ይነጽጎም ኣሎ። ሓሰውቲ ይብሎም ኣሎ ማለት እዩ። ሊኣኑ መርየም እንታይ እያ? إن الله اصطفاك፣ መሪፅኪ፣ ኣላህ ሲ መሪፅኪ ካብ ኩለን ደቂ ኣንስትዮ፣ ወጠሃረኪ፣ ከምኡ እውን ፅሪት ገይርኪ፣ ወስጠፋኪ ዓላ ኒሳኢ ልዓለሚን፣ ካብተን ደቂ ኣንስትዮ ኣብ ዓለም ዘለዋ ከዓ ንዓኺ መሪፅኪ። ምርጫ ናይ ኣላህ እዩ ስብሓን ወተዓላ መርየም። ድሓር ኣብዚ እንታይ ይብል? ያ መርየም ቁኑቲ ሊረቢኪ ወስጁዲ ወርካዒ መዓ ራኪዒን። ኣንቲ ማርያም፣ ኣንቲ መርየም፣ ንጎይታኺ ተማእዘዚ፣ ስገዲ፣ ምስቶም ሰገድቲ ማለት እዮም፣ ምስቶም ርኩዕ ገይሮም ዝሰግዱ ስገዲ። ሽፉ፣ ذلك من أنباء الغيب نوحيه إليك وما كنت لديهم إذ يلقون أقلامهم أيهم يكفل مريم وما كنت لديهم إذ يختصمون። እዚ ሕጂ፣ እዚ ንዛረበካ ዘለና ይብሎም ኣላህ ስብሓን ወተዓላ ንረሱል ሰለላሁ ዐለይሂ ወሰለም። እዚ ታሪክ እዚ ንዛረበካ ዘለና ታሪክ ዕልመል ቀይብ እዩ። ናይ ቀደም ዝኾነ ጉዳይ እዩ። ናይ ጥንቲ ዝኾነ ናይ ነዊሕ ዘመናት ዝሓለፎ ዝኾነ ጉዳይ ኢና ንዓኻ ንነግረካ ዘለና። ሓደ 600 ዓመታት ዝሓለፎ ጉዳይ ማለት እዩ። ናይ ቀደም ታሪክ ኢና ንነግረካ ዘለና። ذلك من أنباء፣ እዚ ኣኽባር ወይ ከዓ ኣንባእ ዜና፣ እዚ ሓበሬታ ዜና እዚ፣ ኣንባእ ልቀይብ ናይ ቅድም ዝኾነ ማንም ዘይፈልጦ፣ ሕጂ ስኒ እቶም ሽዑ ዝነበሩ ዘየለዉ ማለት እዮም። ምስክራት ገለ ተባሂሎም ዝጥቀሱ ሰባት ዘየለዉ። እዚ ግን ኣላህ ስብሓን ወተዓላ ንዓኻ ይነግረካ ኣሎ። ኑሒሂ ኢለይክ፣ እዚ ከዓ ንዓኻ ዋሒ ነውርደልካ ኣለና። ዋሒ ማለት ራእይ ይብልዎ ሳቶም፣ ካብ ፈጣሪ ዝመፅእ መልእኽቲ ማለት እዩ። ወማ ኩንተ ለደይህም ኢዝ የልቀውና ኣቅላመሁም። ሽዑ እውን ኣይነበርካን ኣብቲ ግዜ እቲ። ንሳቶም ሲ እቲ ናቶም ቀለም፣ ኣዩሁም የክፍሉ መርየም ኢሎም፣ መን እዩ ንማርያም ዘዕብያ፣ ንመርየም ዘዕብያ ተባሂሎም ሲ ተባኢሶም ብዕጫ ገይሮም፣ ብቀለም ናቶም፣ በዚ ቀለም ናቶም ዕጫታት ገይሮም ሲ ብኡ ገይሮም፣ ዕጫ ክገብሩ ከለዉ ንስኻ ኣይነበርካን ኣብቲ ግዜ እቲ። ንነቢ መሓመድ ሰለላሁ ዐለይሂ ወሰለም እዩ ዝብሎም ዘሎ። ንዓም ኣይነበሩን ረሱል ሰለላሁ ዐለይሂ ወሰለም ኣብቲ ግዜ እቲ። ወማ ኩንተ ለደይህም ኢዝ የኽተሲሙን፣ ክበኣሱ ከለዉ እውን ኣይነበርካን ኣብቲ ግዜ እቲ። ስለዚ ስብሓንላህ፣ እዚ እውን ኣብቲ ናቶም ተገሊጹ ኣሎ። ኣነ ሕጂ ናቶም ክኣትዋ ኣይደለኹም፣ ግን ኣብ ናቶም ግን ኣብ ማቴዎስ 1:18 ትረኽብዎ ትኽእሉ ማለት እዩ፣ ስታት ኩሉ። ስለዚ ሕጂ إذ قالت الملائكة يا مريم إن الله يبشرك بكلمة منه اسمه المسيح عيسى ابن مريم። ኦ ኣንቲ ማርያም፣ ገብርኤል ይዛረብ ኣሎ፣ እንታይ ይብል ኣሎ? وإذ قالت الملائكة يا مريم፣ ኣንቲ ማርያም፣ إن الله يبشرك፣ ኣምላኽ የበስረኪ ኣሎ፣ بكلمة፣ ብቃል ናቱ፣ ካብ ቃል ናቱ ብዝኾነ የበስረኪ ኣሎ፣ بكلمة منه፣ ካብ ኣላህ ብዝኾነ ቃል የበስረኪ ኣሎ። اسمه المسيح عيسى ابن مريم። መሲሕ ዒሳ እውን፣ መሲሕ ዝብል ሕጂ ረኣይዎ ኣብዚ ንኩሉ ኣብ ናቶም ኣሎ፣ መሲሕ ኣብ ኩሉ ኣሎ ማለት እዩ። መሲሕ ዝብል ሽም ኮመን ዝኾነ ሎሚ ዘይተበላሸወ እሱ መሲሕ ዝብል ኣሎ። المسيح عيسى ابن مريم፣ መሲሕ ዒሳ ወዲ ማርያም። በዚ ቆልዓ እዚ የበስረኪ ኣሎ፣ ካብ ኣላህ ብዝኾነ ብስራት እዩ እዚ። ፈጣሪ የበስረኪ ኣሎ ኢሎም ይነግርዋ ኣለዉ። وجيها في الدنيا والآخرة ومن المقربين። እሱ ከዓኒ እዚ ዒሳ እዚ ኣብዛ ዓለምን ኣብታ መጻኢት ዓለምን ክቡርን ካብቶም ናብ ኣላህ ዝቐረቡ ሰባት ብዝኾነ ወዲ የበስረኪ። ሕጂ ሪኢኹም፣ እዚ ዘበስራ ዘሎ ዒሳ ቆልዓ ይበስር ኣሎ። እዚ ብስራት እዚ ንመርየም እንታይ ዓይነት ቆልዓ ምዃኑ ኣቐዲሞም ዝነግርዋ ዘለዎ ማለት እዩ። እዚ ቆልዓ እዚ ካብቶም ዝቐረቡ ናብ ኣላህ እዩ። ኣብታ መዓልቲ፣ ኣብዚኣ ዓለም እዚኣን ኣብታ ትመጽእ ዓለምን ሲ ካብቶም ክቡራት ሰባት እዩ። ካብቶም ናብ ኣላህ ዝቐረቡ፣ ኣምላኽ ዘቕረቦም ሰባት ካብኣቶም ከዓ ሓደ ንሱ እዩ። ويكلم الناس في المهد وكهلا ومن الصالحين። ንሱ ከዓኒ ብንእሽትኡ ብሕፃንነቱ እንከሎ ንደቂ ሰባት ክዛረብ እዩ። ምስ ዓበየ እውን ክዛረቦም እዩ። ንሰባት ክዛረብ እዩ ማለት እዩ። ካብቶም ገበርቲ ሰናይ እውን እዩ። ወህዎ እንታይ እዩ? من الصالحين፣ ካብቶም ገበርቲ ሰናይ ድማ እዩ። قالت رب أنى يكون لي ولد ولم يمسسني بشر። ከመይ ገይሩ ቆልዓ ክህልወኒ ክእል? ናይ መርየም ሕቶ። ማንም ጓል ኣንስተይቲ ትሓቶ ማለት እዩ። ከምዚ ተባሂላ ንበይና ስኒ፣ ሰብኣይ የብላ፣ ገለ የብላ ማለት እዩ። ቆልዓ ክትወልዲ ኢኺ እንድሕር ተባሂላስ ካበይ ከምፅኦ እቲ ቆልዓ? ክትብል ሲ እዚ ኖርማል ሕቶ ማለት እዩ፣ ጠቢዒ ሕቶ እዩ። قالت رب أنى يكون لي ولد፣ ከመይ ገይሩ ቆልዓ ህልወኒ? ولم يمسسني بشر፣ ሰብኣይ ዘይተንክፈኒ ክነሰይ፣ ሰብኣይ ዘይተንክፈኒ ወይ ኣይተመርዓኹ፣ ولم أك بغيا ትብል ኣብ ካልእ፣ ወይ ከዓኒ ዘማዊት ኣይኮንኩ ወይ ኣይተመርዓኹ፣ ከመይ ገይሩ ቆልዓ ህልወኒ? ሰብኣይ ተንክፈንስ ከመይ ገይሩ ቆልዓ ይህልወኒ ኢላ መርየም ሓደ ኖርማል ዝኾነ ሕቶ ጠቢዒ ይብልዎ እና እንታይ ሽሙ ሕቶ ተሓትት ማለት እዩ። ርትዓዊ ሕቶ እዩ እዚ። ስለዚ ሕጂ እንታይ ግን ኢላ እንታይ ክምልሰላ እዩ ንረኣዮ ማለት እዩ። قال كذلك الله يخلق ما يشاء። ንሰይድና ዘከርያ እንታይ ኢልዎ ነይሩ? يفعل ما يشاء ኢልዎ። يفعل ما يشاء። ኣላህ ከመይ ገይሩ ቆልዓ ህልዎ ምስ በለስ يفعل፣ ኣላህ ስብሓነ ወተዓላ يفعل ما يشاء፣ ኣላህ ድሌቱ ዝገብር ጎይታ ኢልዎ። ምክንያቱ ዝኸልቕ ኣይብሎን ሕጂ ብዚ ዝገብር፣ ምክንያቱ ዝዕረይ ነገር እዩ ዘለዎ ንሳቶም። እቲ ናታ ማሕፀን እዩ ክመልሶ፣ እቲ ቋሖ እዩ ክበቁል ከም እንደገና ክወፅእ። እዚታት እዩ ኣላህ ስብሓነ ወተዓላ። ግን ኩሉ ሜካኒዝም ኣሎ ማለት እዩ። ሰብኣይ ኣሎ፣ ሰበይቲ ኣላ። ግን ንኸይወልዱ ዝገበሮም ነገራት ኣብዚ ንዑ እዩ ኣላህ ስብሓነ ወተዓላ أصلح لهم ወይ ከዓ ኣዕርይሎም። ስለዚ ኣላህ ድሌቱ ዝገብር ጎይታ ኢልዎ ኣብኣቶም ማለት እዩ። ኣብዚ ግን እንታይ ኢልዎም? ኣላህ ስብሓነ ወተዓላ قال كذلك الله يخلق ما يشاء ኢልዎም። ኣብዚ يخلق ማለት ይፈጥር፣ ኣላህ ሲ ድሌቱ ዝፈጥር ጎይታ እዩ። ስለዚ እዚ ሕጂ ዝፍጠር ዘሎ ቆልዓ ስኒ ኣቦ የብሉን፣ ፍጥረት እዩ፣ ሓድሽ ፍጥረት ማለት እዩ። ዘይተረኣየ ኣፈጣጥራ ዓይነት ማለት እዩ። ካብቶም ንኣብነት ሕጂ ሰይድና ኣደም ተፈጢሩ፣ ብምንታይ ፈጢርዎ ንብል? ተወሊዱ ይበሃልን ሰይድና ኣደም ሓቀይ፣ ምክንያቱ ተፈጢሩ እዩ ዝበሃል። ስለዚ ንሱ ሓዋ እዚኦም ክልቲኦም ሓድሽ ፍጥረት እዮም። ካብ ሰብኣይ ሓዋ ኣውፂኡ፣ ካብ ዘይነበረ ድማኒ ካብ ሓመድ ፈጢሩ ከዓ ንሰብ ገይርዎ ማለት እዩ ንሰይድና ኣደም። ስለዚ ሕጂ ከዓኒ ካብ ሰበይቲ ሓደ ሰብኣይ ከውፅእ እዩ። ስለዚ ኣላህ ስብሓነ ወተዓላ ድሌቱ ዝፈጥር እዩ ማለት እዩ። ክፈጥር እንከሎ ካብ ድሌቱ ክፈጥር ዝኽእል እዩ፣ ካብ ዘይነበረ ክፈጥር ይኽእል እዩ፣ ካብ ሰብኣይ ሰበይቲ ክፈጥር ይኽእል እዩ፣ ካብ ሰበይቲ ሰብኣይ ዝፈጥር እዩ፣ ካብ ሰብኣይን ሰበይትን ከዓ ኩላትና ፈጢርና ማለት እዩ። ኣርባዕተ ዓይነት ኣፈጣጥራ ኣርእና፣ ካብዚ ንላዕሊ የለን። ስለዚ ሕጂ እንታይ ይብላ ንዓማት? كذلك الله يخلق ما يشاء፣ ኣላህ ድሌቱ ዝፈጥር ጎይታ እዩ። ስለዚ ክፍጠር እዩ ማለት እዩ እዚ። إذا قضى أمرا فإنما يقول له كن فيكون። ኣላህ ከዓ ዝኾነ ነገር ክገብር እንድሕር ደልዩ ነቲ ነገር ኩን ይብሎ፣ ይኸውን ይብል። ነቲ ነገር እንታይ ይብሎ? ኩን ይብሎ፣ እቲ ነገር ከዓ ይኸውን። ስለዚ ኣላህ ስብሓነ ወተዓላ ብዘይ ኣቦ ንኽፈጥር ሲ ንዕኡ እንታይ እዩ ዘጸግሞ? ብዘይ ኣቦ ንኽፈጥሮ። ንኣዳም ኮ ካብ ዘይነበረ ዝፈጠሮ፣ ካብ ዘይነበረ፣ ካብ ሓመድ፣ ካብ ጭቃን ኮ ይፈጢርዎ። ካብ ዘይነበረ ምፅዎ፣ ሰብ ኩን ኢልዎ ኮይኑ። إن مثل عيسى كمثل آدم። ናይ ዒሳ ምሳሌ፣ ናይ የሱስ ምሳሌ እኮ ልክዕ ከምቲ ናይ ኣዳም እዩ ዝብለና ኣብ ቁርኣን። خلقه من تراب፣ ንኣዳም ሲ ካብ ሓመድ ፈጢርዎ። فقال له إيش؟ كن፣ ኩን ኢልዎ። ንሱ ከዓ ጠዋሊ እንታይ ኮይኑ? ኮይኑ ማለት እዩ። ስለዚ ኣላህ ስብሓነ ወተዓላ إذا أراد شيء، إذا قضى أمرا فإنما يقول له كن فيكون። ኩን እንድሕር ኢልዎ ኣላህ ስብሓነ ወተዓላ ቀጥታ እቲ ነገር ይኸውን፣ ይፍጸም ማለት እዩ። ስለዚ ብኸምዚ ኣላህ ስብሓነ ወተዓላ ንሰይድና ዒሳ ፈጢርዎ። ኣብዚ ሕጂ እንታይ ይብሉ? ወላ፣ ንኣብነት ሕጂ ويعلمه الكتاب። ፍዕለን ሕጂ እንታይ እዩ ዝገብር ዘሎ? እዚ ቆልዓ እዚ እንታይ ምዃኑ እዩ ዝነግራ ዘሎ። ከምዚ ኢሉ ክውለድ ምዃኑ ብዘይ ኣላህ ስብሓነ ወተዓላ ብዘይ ኣቦ ከም ድሌቱ ክፈጥር ስለ ዝኽእል ኢሉ የረድኣ። ويعلمه الكتاب والحكمة والتوراة والإنجيل። እዚ ቆልዓ እዚ ስቕ ኢሉ ኖርማል ቆልዓ ኣይኮነን። ንዓ ጥራሕ ዝምልከታ ነገር ኣይኮነን። ዋላ ናይቲ ቆልዓ ዓብዪ ተኣምራት እዩ ዘሎ። እዚ ቆልዓ እዚ ከዓ ነቢ ምዃኑ ይነግራ። እዚ ቆልዓ እዚ ويعلمه الكتاب፣ ኣላህ ከዓ ከምህሮ እዩ፣ መፅሓፍ ከምህሮ እዩ። والحكمة والتوراة፣ ጥበብ ከዓ ከምህሮ እዩ። والتوراة ማለት እቲ ናይ ሰይድና ሙሳ ዝነበረ ትእዛዛት ዝበሃል ናይ ሰይድና ሙሳ ተውራ መፅሓፍ ዝወረደ ንዕኡ ከዓ ከምህሮ እዩ። መን እዩ ሕጂ ዘምህሮ ዘሎ? ኣላህ እዩ ዘምህሮ እምበር እቶም ኣብኡ ዝነበሩ ኣይኮኑን ዘምህርዎ ዘለዉ። ምክንያቱ እቶም ኣብኡ ዘለዉ ዘምህርዎ፣ ኮራፕትድ ዝኾነ ነገር እዮም ከምህርዎ። ግን ኣላህ እዩ ባዕሉ ዘምህሮ ዘሎ። እቲ ኣላህ ዘምህሮ እቲ ሓቀኛ ተውራት ዝበሃል ማለት እዩ። እቶም ሰባት ዘምህርዎ ዘለዉ ግን ሕጂ ወይ ከዓ ኣብቲ ግዜ እቲ ዘምህርዎ ዝነበሩ ኮራፕትድ ዝኾነ እዩ። ካብኣቶም እሳቶም ከምህርዎ ይበለን። ኣብቲ ቦታ ከይዱስ ክመሃር እዩ ኣይኮነን ዝብል ዘሎ። ግን ኣላህ ስብሓን ወተዓላ ባዕሉ እዩ ዘምህሮ። ወዩዓሊሙሁ ልኪታብ፣ ባዕሉ ኣላህ እዩ ዘምህሮ። ከምህሮ እዩ፣ መፅሓፍቲ ከምህሮ እዩ፣ እቲ ዝሓለፈ መፅሓፍቲ ከምህሮ እዩ። ስለዚ ሰይድና ዒሳ ኣላህ እዩ ምሂርዎ። ወልሕክማ፣ ከምኡውን ጥበብ ከምህሮ እዩ። ወተውራት፣ እቲ ሕግታት ማለት እዩ። ወልኢንጂል፣ ሕጂ ኸ ኢንጂል ዝበሃል፣ ኢንጂል ወንጌል ኢሎም ኣለዉ እሳቶም፣ ጋስፕል። እዚ ኢንጂል፣ እዚ ኢንጂለ ይብሎ ብናይ ይሁዳውያን። ስለዚ ኢንጂል ከምህሮ እዩ። ኢንጂል ዝበሃል ንመጀመርታ ግዜ ንሰይድና ዒሳ መፅሓፍ ወሪድዎ፣ ኢንጂል። ስለዚ በዚ ምኽንያት እዚ እንታይ ኣላህ ስብሓን ወተዓላ ኣውሪዱ ማለት እዩ? ኣተውራት ወልኢንጂል ተባሂሉ ይፍለጥ ማለት እዩ። ንሙሴን ንዑ ዝሃቦ ዳዊት ከ ኣሎ፣ እሱ ከዓ ዘቡር ተባሂሉ ይፍለጥ ማለት እዩ። ስለዚ ሕጂ ኢንጂል ናይ መጀመርያ ግዜ ይነግር ኣሎ። ሽፉ፣ ቅድሚ ምውላዱ እዩ እዚ። ከይተወለደ ከሎ ሰይድና መርየም ኩሉ ትፈልጥ ኣላ ማለት እዩ። ብዛዕባ እዚ ቆልዓ እዚ፣ መን እዩ እዚ ቆልዓ? ሽፉ፣ ኣብ ካልኦት ከይድካ ክትሪኦ ከለኻ እንታይ እስኪ ተዘራሪቦም ክትብል ከለኻ፣ ሓንቲ ጥራሕ ከመይ ገይሩ ቆልዓ ህልወኒ ምስ በለቶ ጥራሕ ተዛሪባ ማለት እዩ። እዚኣ ተዘረባ እምበር ብዛዕባ ሰይድና ዒሳ፣ ብዛዕባ መን እዚ ቆልዓ እዚ እንታይ ዓይነት ቆልዓ እዩ ክኸውን ዝነገርዋ ንዓኣ የለን ኣብቲ መፅሓፍ ቅዱስ። የለን፣ ኣይትረኽብዎን ኢኹም ማለት እዩ። ጥራሕ ከመይ ገይሩ ቆልዓ ህልወኒ ኢላ፣ ልኡል ኣምላኽ ከፅልለኪ ክመፃኪ ከምዚ ዝብል ጥራሕ እያ ክትረክብ። ምስኣ ብዛዕባ እዚ ቆልዓ እዚ ግን እዚ እንታይ ዓይነት ሰብ እዩ፣ መን እዩ እዚ ቆልዓ እዚ፣ እዚ ዝውለድ ዘሎ ካብኣ እንታይ ዓይነት እዩ ክኸውን፣ ከመይ ገይሩ እዩ ንሰብ ከምህሮም፣ እንታይ ይገብር ገለመታት ግን ዝነገርዋ ነገር የለን። ድሓር እንታይ ይብላ? ሽፉ፣ ወዩዓሊሙሁ ልኪታብ፣ መፅሓፍ ከምህሮ እዩ፣ ወልሕክማ ወተውራት፣ ከምኡውን ጥበብ ከምህሮ እዩ፣ ከምኡ ከዓ ተውራ ናይ ሰይድና ሙሴ ዝነበረ ማለት እዩ፣ ሰይድና ሙሳ፣ ወልኢንጂል፣ ኢንጂል ከዓ። ሕጂ እዚታት ኩሉ ከምህሮ እዩ። ወረሱለን ኢላ በኒ እስራኤል፣ ናብ ደቂ እስራኤል ከዓ እንታይ ክገብሮ እዩ? ረሱል ክገብሮ እዩ፣ ልኡኽ ክገብሮ እዩ ናብ ደቂ እስራኤል ድማ። ድሓር ንሱ ከዓ እንታይ ክብሎም እዩ? ኢኒ ቀድ ጅእቱኩም ብኣያቲ ሚን ረቢኩም፣ ኣነ ካብ ጎይታኹም ብዓብዪ ተኣምር መፅየኩም ኣለኹ፣ ብዓብዪ ተኣምራት ሒዘልኩም መፅየ ኣለኹ ክብሎም እዩ። ነዚ ተኣምራት እዚ ንደቂ እስራኤል ማለት እዩ። ናብ ደቂ እስራኤል ሲ ልኡኽ ክገብሮ እየ ምስ በለ ኣላህ ስብሓን ወተዓላ ነቢ፣ ከምዚ ድማ ክብሎም እዩ። ምስ ዓበየ፣ ካብ ጎይታኹም ብተኣምር መፅየኩም ኣለኹም ድማ ክብሎም እዩ። ኢኒ ኣኽሉቁ ለኩም፣ ሹፍ እዚ፣ ኢኒ ኣኽሉቁ ለኩም ሚነ ጢኒ ከሃይኣቲ ጠይር፣ ይቕሬታ፣ ከሃይኣቲ ጠይር ፈኣንፈኹ ፊሂ ፈየኩኑ ጠይረን ብኢዝኒላህ። ሕጂ እዚ ዑፍሲ ክፈጥረልኩም እየ ኢልዎም። ክፈጥረልኩም፣ ክገብረልኩም ማለት እዩ። ኣብዚ ሕጂ ኣኽሉቁ ለኩም ክብል ከሎ፣ እዞም ገለገለ ሰባት ነታ ኣኽሉቁ ለኩም፣ ፈጢሩልኩም፣ ክፈጥር፣ ያው ኢየሱስ ፈጣሪ ነይሩ ገለ ብሉ። በዚ ላ፣ ኣብ እስልምና ክፈጥረልኩም ማለት ክገብረልኩም ማለት እዩ፣ ኣብዚ ማለት እዩ። ምኽንያቱ ካልኦት ብኻልእ ነገር ኣሎ ዝፍታሕ። ሕጂ ንኣብነት ኣብ ዮም ልቅያማ እቶም ሓወልትታት ገለ ዝገብሩ ዝነበሩ ሰባት ንዓኣቶም፣ ኣላህ ስብሓን ወተዓላ ክሓቶም እዩ። ነቶም፣ እንታይ ሽሙ? ያዕኒ ስሩሕ ግበሩሎም ነቶም ዝፈጠርኩሞም ኢሉ ክሓቶም እዩ። ብፍጥረት ተገሊጾም ኣለዉ። ሕጂ ግበሩሎም ማለት እዩ። እምበር እሶም ኣይፈጥሩን እዮም። ወላኪን፣ ኣኽሉቁ ለኩም ክብል ከሎ እንታይ ማለት እዩ? ክገብር እየ ማለት እዩ። ንዓኻትኩም ሲ ሓደ ዑፍ ክፈጥር እየ። እዚ ኣብ ኦርቶዶክስ መፅሓፍቲ 10 ዑፍ ከምዚ ገይሩ ብጭቃ ሰሪሑ ስኒ፣ ንፈራ ኢሉ እውን ነፊረን ዝብል ኣለዎም ኣብቲ ብራናታት ማለት እዩ፣ ወይ ከዓ ኣብቲ ገደላት። ሕጂ እዚ ኢኒ ኣኽሉቁ ለኩም ሚነ ጢን፣ ብተኣሽሙ ጢን ማለት ጭቃ ማለት እዩ። ብጭቃ ገይረ ስኒ ንዓኻትኩም፣ ይሰርሓልኩም ኢሉ። ሓደ ዑፍ ይሰርሕ ብጭቃ ገይረ ኢልዎም። ብጭቃ ገይረ ልክዕ ዑፍ፣ ምስሊ ናይ ዑፍ ማለት እዩ። ሃይኣ ማለት፣ ሃይኣ እንታይ ማለት? ልክዕ ከምዚ ዓይነት ማለት እዩ። ሕጂ ልክዕ ከም ሰብ ክትብል ትኽእል፣ ልክዕ። እሱ ግን እንታይ እዩ? ልክዕ ከም ዑፍ። እዛ ጭሩ እዚኣ ስኒ ዑፍ፣ ሪኢኹም ኣለኹም፣ እዛ ዑፍ ጭሩ ንብላ። እዛ ዑፍ እዚኣ ልክዕ ከምኣ ገይሩ ዲዛይን ይገብራ ማለት እዩ። ብምንታይ? ብጭቃ ገይሩ። ሕጂ እዚ እቲ ሃይኣ ዝበሃል። ፈኣንፈኹ ፊሂ፣ ኡፍ ከዓ ይብለላ ኢሉ። ሕጂ ሪኢኹሞ፣ ኡፍ ይብለላ። ሕጂ ከምኡ ሰሪሕዋ፣ ብሓወልቲ ሰሪሕዋ፣ ኡፍ ምስ በለላ፣ ፈየኩኑ ጠይረን ብኢዝኒላህ፣ ንሱ ከዓ ዑፍ ኮይኑ በሪሩ ክኸይድ እዩ ብኢዝኒላህ ይብል፣ ብኣላህ ፍቓድ። ሰይድና ዒሳ ዝገብሮ ነገራት ብምሉኡ ብኣላህ ፍቓድ እዩ ነይሩ። ብናቱ ፍቓድ ኣይኮነን፣ ባዕሉ ይኮነን ገይርዎ ማለት እዩ። ባዕሉ ዝገብሮ ወላ ሓንቲ ነገር የለን። ንሱ ወላ ኣብቲ መፅሓፎም ባዕሉ ዝገበሮ ሓንቲ ነገር የለን። ኩሉ ብኢዝኒላህ እዩ ዝብል፣ ብኣላህ ፍቓድ። ሕጂ እንታይ ማለት እዩ? ሓደ ሰብ እውን ከምኡ ክገብር ኮ ክእል እዩ። ዑፍ ሰሪሕካ እንዶ ሕጂ ዑፍ፣ ልክዕ ከምዚ ብጭቃ ጌርካ ሓንቲ ዑፍ ሰሪሕካ ስርሓያ ትኸይድ ኣይትኸይድን እያ። ሕራይ ሞ ክትከይድ ደሊኻ እንታይ ትደሊ? ኡፍ በለላ፣ ከምቲ ናይ ሰይድና ዒሳ ዝገበሮ ማለት እዩ። ኡፍ እንድሕር ኢልካላ ትኸይድ እያ ኣይትኸይድን እያ። ምክንያቱ ንስኻ ነቢ ኣይኮንካን፣ ንስኻ እዚ ተኣምር እዚ ኣይተዋሃበካን። ወላኪን ንሱ ግን ተኣምር እዚ ኣላህ እዩ ዝህቦ ዘሎ። ኡፍ ኢልላ፣ ኣነ እውን ኡፍ ብለላ፣ ግን ናቱ ንምንታይ ከይዳ፣ ናተይ ንምንታይ ከይዳ? ምክንያቱ ኣላህ ስብሓን ወተዓላ እዛ ዑፍ እዚኣ በሪራ ምኻዳ ናተይ ነቢይነት፣ ናቱ ማለት እዩ፣ ናቱ ነቢይነት ክገልጽ ስለ ዝደለየ እዩ። ነቢ ምዃኑ ተኣምራት ከርእዮም ስለ ዝደለየ፣ ነቢ ምዃኑ ክኣምንዎ ምእንታን። ስለዚ ኩሉ ተኣምራት ዝገብሮ ዝነበረ ንሱ ነቢይነቱ ዘረጋግጸሉ እዩ። እዚ ተኣምራት እዚ ከመይ ንገብሮ? ኣላህ ስብሓን ወተዓላ። ስለዚ ብኢዝኒላህ ይብል፣ ብኣላህ ፍቓድ ከዓ በሪራ ትኸይድ ኢሉ። ብናተይ ፍቓድ ኣይበለን፣ ብኣላህ ፍቓድ ይብል ኣሎ ንሱ። ስለዚ ንሱ ንባዕሉ ኣላህ ከም ዘለዎ፣ ፈጣሪ ከም ዘለዎ ይገልጽ ማለት እዩ። ወኡብሪኡ ልኣክመሃ ወልኣብረስ፣ ከምኡ እውን ለምፂ ዝነበሮም ሰባት፣ ከምኡ ከዓ፣ ዕውራት ዝተወለዱ ሰባት፣ እዚኣቶም ድማ ይሕክሞም። ወኡሕየ ልመውታ ብኢዝኒላህ፣ ከምኡ ከዓ ነቶም ምውታት እውን የተስኦም ብኢዝኒላህ፣ ብኣላህ ፍቓድ ከዓ ምውታት የተስኦም ኢሉ። ምውት ተስእ ይብሎ፣ ይተስእ ብኣላህ ፍቓድ እዩ። ብመጀመርትኡ ነዚ ሰብ እዚ መን እዩ ኣሚትዎ ነይሩ? ኣላህ ስብሓን ወተዓላ። እታ ሩሑ ዝወሰዳ ኣላህ እዩ። ዕምሪ ሂብዎ፣ ግዜ ሂብዎ ከይዱ። ሕጂ ግን ሰይድና ዒሳ መፂኡ ተስእ ኢልዎ፣ ነቢይነቱ ክረጋግፅ ምእንታን ኣላህ ስብሓን ወተዓላ እዚ ተኣምር እዚ ንደቂ እስራኤል ሂብዎ ማለት እዩ። ግን ክኣምኑ ይከኣሉን። እዚ ኩሉ ሪኦም ከለዎ ማለት እዮም። እቶም ዝኣመኑ ውሑዳት እዮም። ስለዚ ሕጂ ምውታት እውን የተስእ ኢሉ ማለት እዩ። ምውታት እውን የተስእ ብኢዝኒላህ ይብል ሽዑ። ወኡሕይ ልመውታ ብኢዝኒላህ፣ ብኣላህ ፍቓድ። እቶም እሳቶም እንኳን ብኣላህ ፍቓድ እዮም ትስኡ። ወኡነቢእኩም ቢማ ተእኩሉነ ወማ ተደኺሩነ ፊ ብዩቲኩም። ንስኻትኩም ኣብ ገዛኹም ዘሎ ዝደለብኩሞ ገንዘብን ዝደለብኩሞ ነገራትን ክነግረኩም እኽእል እየ። ከምኡ ከዓ ኣብ ገዛኹም እንታይ በሊዕኩም፣ ሎም መዓልቲ እንታይ ከም ዝበላዕኩም ሲ በብሓደ ክነግረኩም እኽእል እየ። እዚ ከዓ ይብሎም ማለት እዩ። እዚ ብኩሉ ዝነግሮም ዘሎ ብናይ ኣላህ ፍቓድ እዩ። ሕጂ ጋና ንመርየም እዩ ዝዛረባ ዘሎ። እዚ ኩሉ ንገልጾ ዘለና ንመርየም ዓለይሃ ሰላም ወይ ከዓ ንማርያም እቲ ገብርኤል ዝዛረባ ዘሎ። እዚ ቆልዓ እዚ እንታይ ዓይነት ሰብ ከም ምዃኑ ይገልጸላ ኣሎ ማለት እዩ። ስለዚ ሕጂ እንታይ ማለት እዩ? ነቲ እሳ ሕጂ እዚ ሒዛቶ ዘላ ጉዳይ፣ ዓብዪ ጉዳይ ምዃኑ ማለት እዩ። ጋና ሽፉ ከይወለደቶ ከላ ስኒ እዚ ሰብ እዚ እንታይ ክገብር እዩ ገለመታት ክነግርዋ ከለዉ ተፃሓፈ፣ ተወድአ ነገር ማለት እዩ። ተወድአ ነገር እዩ መፂክ ዘሎ ማለት እዩ። ድሓር እንታይ ይብላ? ኢነ ፊ ዛሊከ ለኣያተን ለኩም ኢን ኩንቱም ሙእሚኒን። ስለዚ እዚ ኩሉ ተኣምራታት እዚ ንዓኻትኩም ተኣምር እዩ፣ ብሓቂ ምእመናን እንተኾንኩም። ተኣምር እዩ ንዓኹም መፂእኩም ዘሎ ንኽትኣምኑ እዩ። ምእመናን እንተኾንኩም፣ ተኣምኑ እንተኾንኩም፣ እዚ ዓበይቲ ተኣምራት እዚ ንዓኻትኩም ምልክታት እዩ፣ ዓብዪ ምልክታት እዩ። ናይ ብሓቂ ናባኻትኩም ተለኣኽኩም ምዃነ ይብል ማለት እዩ። እዚ ድማ ንዓኹም ተኣምር እዩ ኢልዎም። ስለዚ ወሙሰዲቀን ሊማ በይነ የደይሂ ሚነ ተውራት፣ ከምኡ ከዓ ኣብዚ ይብሎም፣ ነቲ ተውራት ቅድሚ ሕጂ ዝመፀ ናይ ሙሴ ዝነበረ ትእዛዝ ወይ ከዓ ናይ ሰይድና ሙሳ ትእዛዛት ዝነበረ ተውራ ተባሂሉ ዝፍለጥ፣ ንዕኡ ከዓኒ ሙሰዲቀን ዘረጋግፅ እየ። ንዕኡ ካንስል ዝገብር ኣይኮንኩን፣ ንዕኡ ሸለል ዝብል ኣይኮንኩን። እንታይ ደኣ ንዕኡ ከዓ ዘረጋግፆ ዝገብሮን እየ። ወሊኡሕለ ለኩም ባዕደ ለዚ ሑሪመ ዓለይኩም፣ ገለ ንዓኻትኩም ከዓ ካብኡ ሓራም ዝተባሃልኩሞ ነገር ሓራም ተኸልከልኩሞ ዝነበረ ነገር ንዓኻትኩም ክፈቕደልኩም እየ። ሕጂ ካብቲ ናይ ሰይድና ሙሳ ዝነበረ ትእዛዛት ኩሉ ይገብርዎ፣ ግን ሰይድና ዒሳ ባዕሉ እዝን እዝን ጌጋ እዚኣ ከምዚኣ ነይራ እሞ እዚኣ ከምዚኣ ኢሉ ኣብቲ ናቶም ሓራም ዝነበረት ንሱ ግን ሓላል ዝበላ ነገር ክህሉ ይኽእል ማለት እዩ። ስለዚ ሓደ ሓደ ነገር እዩ። وليحل لكم بعض الذي፣ ሓደ ሓደ ጉዳያት ንዓኻትኩም حرم عليكم ዝነበረ ሓራም ንዓኻትኩም ዝነበረ ጉዳይ ሕጂ ግን ሓላል ክገብረልኩም እየ ኣነ ይብሎም ማለት እዩ። በቲ ቅድመይ ዝነበረ ተውራት ንሙሴ ዝተዋሃበ ማለት እዩ መፅሓፍ እዚ ዘረጋገፅን ኮይኑ ገለገለ ንዓኹም ክልኩል ዝነበረ ክፈቕደልኩም መጻእኩ ይብሎም። وجئتكم بآيات من ربكم فاتقوا الله وأطيعون። ሕጂ እዚ ብሓቂ ብኣላህ ስብሓን ወተዓላ መፅአኩም ኣለኹ። وجئتكم بآيات من ربكم፣ ካብ ጎይታኹም ብዓበይቲ ተኣምራታት መፅአኩም ኣለኹ። فاتقوا الله وأطيعون፣ ንኣላህ ፍርሕዎ ንዓይ ከዓ ተኸተሉኒ ይብሎም። ንኣላህ ፍርሕዎ ንዓይ ተኸተሉኒ። ምኽንያቱ ይብሎም إن الله ربي وربكم فاعبدوه هذا صراط مستقيم። ኣላህ ንዓይን ንዓኹም ጎይታኹም እዩ፣ ኣምላኽኩም እዩ። فاعبدوه፣ ኣምልኽዎ፣ ንዑ ጥራሕ ኣምልኹ። ነዚ ጎይታይ ጎይታኹም ንዑ ጥራሕ ኣምልኹ። هذا صراط مستقيم፣ እዚ እዩ እቲ ቁኑዕ መገዲ፣ ቁኑዕ ዝኾነ መገዲ ከዓ እዚ እዩ ኢሉ ይነግሮም ማለት እዩ። ስለዚ፣ ሰይድና ዒሳ፣ እዚ ሕጂ ዳርጋ ናይቲ ናይ ሰይድና ዒሳ ታሪክ ርብዒ ክኸውን ይኽእል እዩ። ብቁርኣን መሰረት ዝገለጽናዮ ኣብ ሱረት ኣልዒምራን ዘሎ ማለት እዩ። እዚ ሕጂ ክነግረኩም ዝጸናሕኩ ብውሕድ ዝበለ ነገር ኢና ክንሪኦ ጸኒሕና። ወላኪን ሰይድና ዒሳ ምናልባት፣ እቶም ሕጂ ትሰምዑ ዘለኹም ነዚኣ ዝጠለብኩም ቤተሰብ፣ I think ብግሊ ክንራኸበሉ ንኽእል። ምኽንያቱ ካብዚ ንላዕሊ ኣሎ። ሕጂ እዚ እቲ ንሰይድና ንመርየም ጥራሕ ዝተዛረቦ እንታይ ዓይነት ሰብ ክኸውን ከም ዘለዎ ዝተዛረቦ እዩ። ካብኡ ንኔው ታሪክ ናቱ ግን እንታይ ገይሩ ወላ ንሰይድና ዒሳ እውን ኣላህ ዝበሎ፣ ጌጋ ምዃኑ፣ ንሰይድና ዒሳ ስኒ ፈጣሪ ዝበልዎ ሰባት ኣብ ጌጋ ምህላዎም፣ لقد كفر الذين قالوا إن الله هو المسيح ابن مريم ዝበሉ፣ ንመሲሕ ወዲ ማርያም ኣምላኽ ዝበልዎ ብሓቂ ኣብ ጌጋ ኣለዉ፣ ከፈሩ ኢልዎም፣ ኣብ ክሕደት እዮም ዘለዉ። ስለዚ እንታይ እዩ ዝብል? وقال المسيح يا بني إسرائيل፣ ነገር ግን መሲሕ ነቶም ደቂ እስራኤል እንታይ ኢልዎም ነይሩ? اعبدوا الله ربي وربكم። እሱ ግን እንታይ ኢልዎም ነይሩ? ንሓደ ኣምላኽኩም ተገዝኡ፣ ጎይታይን ጎይታኹምን እዩ። إنه من يشرك بالله فقد حرم الله عليه الجنة። ብኣላህ ሽርክ ዝገብር፣ ኣላህ ገዲፉ፣ ንሓደ ፈጣሪ ገዲፉ ንኻልእ ዝግዛእ ሰብ ንዕኡ ገነት ሓራም ገይርዋ እዩ፣ ኣይኣቱን እዩ። ገነት ጨርሹ ኣይሪኣን እዩ። حرم الله عليه الجنة፣ ጀና ገነት ኣይኣቱን እዩ ፈጺሙ። ومأواه النار፣ ናበይ ደኣ ኸይድ? مأواه النار፣ ናብ ገሃነብ እሳት እዩ ዝኣቱ። وما للظالمين من أنصار፣ ነቶም ዓመፀኛታት ከዓ ካብኡ ዘድሕኖም የለን ኢሉ ይገልጽ ማለት እዩ። ኣብ ሱረተል፣ ኣብ ክንደይ ኣብ ምዕራፍ 5 ክንርኢ ንኽእል፣ 5:72። ከምኡ እውን لقد كفر الذين قالوا إن الله ثالث ثلاثة። ኣብዚ ሕጂ ርኢኹም ዋላ እቲ ትገብርዎ ዘለኹም ሕጂ እቲ ዝተባሃሎ ኩሉ ነገር እዩ ኣላህ ኣምፅእዎ። ንፈጣሪ ስኒ ሰለስተ እዩ፣ ናብ ሰለስተ መቒሎም ሲ ሓደ ካብኡ ኣምላኽ ኢሎሞ። እቶም ክልተ ከዓ እከለን እከለን ይገልፅዎም። ንኣብነት ሕጂ ሰብ ክርስትያን እንታይ ይብልዎም? ኣብ ወልደ መንፈስ ቅዱስ ይብሎም። ነቲ ኣቦ ኣምላኽ ኢሎሞ ኣለዉ። ስለዚ ነቲ ኣምላኽ እዚ ካብቶም ሰለስተ ሓደ ኢሎሞ፣ ናብ ሰለስተ መቒሎሞ፣ ግን ነቲ ሓደ ሂቦሞ ማለት እዩ። እቶም ካልኦት ከዓ ነንበይኖም፣ ዒሳ ንበይኑ፣ ኢየሱስ ማለት እዩ፣ እቲ መንፈስ ቅዱስ ከዓ ንበይኑ ገይሮሞ። እዚኦም ሰለስተ ድሓር ተመሊሶም ሓደ እዮም ይብሉኻ ማለት እዩ። ስለዚ ሕጂ እንታይ ኢሉ? لقد كفر الذين قالوا إن الله ثالث ثلاثة። ኣላህ ሲ ሓደ ካብቶም ሰለስተ እዩ ኢሎም፣ ናብ ሰለስተ መቒሎም ሲ ሓደ ካብኦም ኣብቲ እቲ ኣላህ እዩ ዝበልዎ፣ እዚኦም ብሓቂ ንፈጣሪ ክሒዶም ኣለዉ፣ ክሓቲኦም። وما من إله إلا إله واحد። ብጀካ ሓደ ኮ ካልእ ኣምላኽ የለን። ሓደ ጥራሕ እዩ ንበይኑ ኣምላኽ እምበር ናብ ሰለስተ ዝምቀል ኣምላኽ የለን። وإن لم ينتهوا عما يقولون ليمسن الذين كفروا منهم عذاب أليم። ስለዚ ነዚ ነገር እዚ ተደይገዲፎሞ ክገድፍዎ ይሕሾም። እንተዘይገዲፎሞ ግን ይብል ኣላህ ስብሓነ ወተዓላ ብርቱዕ ዝኾነ መቕጻዕቲ ክገጥሞም እዩ ኣብታ መዓልቲ ትንሳኤ። ስለዚ أفلا يتوبون إلى الله ويستغفرونه። ስለዚ ምሕረት ኣይሓቱን፣ ናብ ኣምላኽ ኣይምለሱን፣ ኣይገድፍዎን ነዚ ጉዳይ እዚ። ሰለስተ ስላሴ ዶ ሰለስተ ምባል፣ ኣምላኽ ሰለስተ እዩ ምባል፣ ኣምላኽ ሓደን ሰለስተን ንኸውን ምባል፣ እዚታት ኣይገድፍዎን ዶ? أفلا يتوبون إلى الله፣ ናብ ኣላህስ ኣይምለሱን፣ ቶባ ይብሉን ዶ? ምሕረት ኣይሓቱን ድዮም ናብ ኣላህ? ويستغفرونه፣ ድሓር ከኣኒ ነቲ ናቶም ዘንቢ፣ ነቲ ዝገበርዎ ሓጢኣት መሓረና ኢሎም ናብ ፈጣሪኦም ደይምለሱ? والله غفور رحيم። ኣላህ እኮ መሓራይ ዝኾነ ጎይታ እዩ። ኣየድልይን እዩ ንዓኻ ክምሕረካ፣ ካልእ ሰብ ክቐትለልካ ወላ ካልእ ከብለልካ። ما المسيح ابن مريم إلا رسول قد خلت من قبله الرسل። መሲሕ ወዲ ማርያም እኮ ከምቶም ካልኦት ቅድሚ ሕጂ ዝመፁ ነቢያት ከምኦም ዝመፀ እኮ እዩ። من قبله الرسل፣ ቅድሚኡ ዝነበሩ ነቢያት ከምቶም ሽዑ ዝመፁ፣ ከምቶም ቅድሚ ሕጂ ዝነበሩ ነቢያት ዝመፁ ናብ ህዝቦም ከምኡ እኳ እዩ። وأمه صديقة፣ ኣዲኡ ከዓ ሓቀኛ ዝኾነት እያ ነይራ። ሓቀኛ እታ ኣዲኡ። كانا يأكلان الطعام፣ እዚኦም እኮ ምግቢ በልዑ ነይሮም፣ ኣይትፈልጡን ዲኹም? ከመይ ጌርኩም ናብ ኣምላኽነት ተምፅኦ? ምግቢ ዝበልዑ ዝነበሩ ሰባት እኳ እዮም። ምግቢ ዝበልዕ ኣምላኽ የለን። ምግቢ እንዳበልዐ ዝነብር ኣምላኽ ተሎ እሞ ኣምላኽ ኣይኮነን ማለት እዩ። ብዚ ንሕና እኮ ንምንታይ ኢና ግዲ ምግቢ ንበልዕ? ምግቢ እንተደይ በሊዕና ክንመውት ኢና። ስለዚ እቲ ምግቢ ንዑ እንታይ ይኸውን ኣሎ ማለት እዩ? በቃ ይገብረሉ ኣሎ፣ ወይ ከዓ ኣብዚ ዓለም ንክንነብር ሲ ብምግቢ ይነብር ኣሎ ማለት እዩ። እንተዘይሎ ጠምዩ ክመውት እዩ። እንድሕር ከልኪልካዮ እዚ ምግቢ እዚ ክመውት እዩ ማለት እዩ። ስለዚ ኣምላኽ ኮይኑ፣ እንተኣሽሙ ዝበልዕ ሰቲ የለን። ፈጣሪ ኣይበልዕ ኣይሰቲ፣ ኣይድልዮን እዩ ምግቢ ማለት እዩ። كانا يأكلان الطعام፣ እዚኦም ግን ይበልዑ ሰትዩ ዝነበሩ እዮም እኮ። ንሱን ኣዲኡን ሲ ይበልዑን ሰትዩን ነይሮም እዮም ይብለና ኣሎ ፈጣሪ። ሽፉ ረኣዩ። انظروا كيف نبين لهم الآيات፣ ረኣዩ ከመይ ጌርና ንትንትነሎም ኣለና እዚ ጥቕስታት እዚ። ይበልዑ ነይሮም እኳ እዮም ክልቲኦም። ኣዲኡን ማርያምን ንሱን ሲ የሱስን ይበልዑ እኳ እዮም ነይሮም። ርኢኹም ከመይ ጌርና ንትንትነሎም ኣለና? ثم انظروا أنى يؤفكون፣ ረኣይዎም ከዓ ከመይ ገይሮም ይሃድሙ ኣለዉ፣ ከመይ ገይሮም ሕቆኦም ይህብዎ ነዚ ሓቂ ዝኾነ ሃይማኖት ማለት እዩ። ስለዚ قل أتعبدون من دون الله፣ በሎም ኢኻ፣ أتعبدون من دون الله፣ ንኣላህ ገዲፍኩም ሲ ንኻልእ ትግዝኡ ኣለኹም? ما لا يملك لكم ضرا ولا نفعا፣ ንዓኻትኩም ሲ ዋላ እውን ካብ ዝኾነ ከድሕነኩም ኣይክእል፣ ወይ ከዓ ሕማቕ እንተደልዩ እውን ንዓኻትኩም ክህበኩም ዘይክእል ዝኾነ፣ ክጠቕመኩምን ክጎድኣኩምን ዘይክእል ዝኾነ ስኒ ከመይ ጌርኩም ተምልኽዎ ኣለኹም? والله هو السميع العليم፣ ኣላህ እዩ እቲ سميع العليم። ንሱ እዩ እቲ ፈጣሪ ፈላጥን ንኹሉ ዝሰምዕን ዝኾነ ፈጣሪ እዩ። እዚ ኢሉ ኣብ ቁርኣን ኣብ ብዙሕ ቦታታት لقد كفر الذين قالوا إن الله፣ እንታይ ኢሎም ኣብ ካልእ ቦታ لقد كفر الذين قالوا إن الله هو المسيح ابن مريم ከዓ ኢሎሞ። ንመሲሕ ወዲ ማርያም ሲ ንሱ እዩ ፈጣሪ ከዓ ኢሎሞ፣ ንሱ እዩ ኣምላኽ ኢሎሞ። قل فمن يملك من الله፣ በሎም ኢኻ እስኪ ይብሎም። መን እዩ፣ መን እዩ እስኪ ካብ ዓለም ሲ ኣምፅኡለይ እስኪ መን እዩ? إن أراد أن يهلك المسيح ابن مريم وأمه ومن في الأرض جميعا። ንመሲሕ ወዲ ማርያም ይኹን ዋላ ነዲኡ ንባዕላ ወይ ከዓ ነዚ ዓለም ብምሉኡ ከጥፍኦ እንተዝደሊ ኣላህ ሲ ክኽልክሎ ዝኽእልን ክገትኦ ዝኽእልን መን ኣሎ? ንገሮም እስኪ። መን እዩ ዘሎ ይብል? ወላ ሓደ የለን። ስለዚ ኣላህ ስብሓን ወተዓላ ከምዚ ደኣ እምበረይ ዝመውት ኣምላኽ፣ ዝበልዕ ኣምላኽ፣ ዘብል ኣምላኽ ፍጹም ኣይኮነን። እዚ ግን ኣብ ጌጋ ስለ ዘለዎ ማለት እዩ። ስለዚ ናይ ሎም መዓልቲ፣ ብሕፅር ዝበለ ሰይድና ዒሳ ኣብ እስልምና፣ እንታይ እዩ ዝብል ሕቶ ስለ ዝነበረ ቤት ሕቶ ክህልው ክእል እዩ። ነዚ መፅእ ንገብሮ ማለት እዩ። ስለዚ ሕቶ ተለኩም ንዓኻትኩም ክበኩም ሓደ 5 ደቂቃ ኣላትና። ክሓትት ዝደሊ ሕጂ ክሓትት ትኽእል እዩ። መጀመርያ ሓደ ኣትዩ ነይሩ፣ እንታይ ደልዩ ይፈለጥኩን። ኦኬ፣ ስለዚ ዳርጋ የለን መስለኒ። ባረከላሁ ፊኩም። ናይ ሎም መዓልቲ በዚ ክንውድእ ኢና ማለት እዩ። እንሻላ ኣብ ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته.